ተኸተልቲ ሃይማኖት ክርስትና ኣዝዩ ደስ ዘብል እዋን፣ ኣብ ርሑቕ ዝነበረ ዝቀራረበሉ፣ ጸይሙ ዝነበረ ዝስዕረሉ፣ ዝተባእሰ ይቕረ ተባሂሉ ዝዕረቐሉን ዘለዎ ነቲ ዘይብሉ ተማቒሉ ኣውደ ዓመቱ ብደስታን ብሓጎስን ዘሕልፈሉ፣ ጎይታናን መድሓኒናን ኢየሱስ ክርስቶስ ንስለና ገንሸል ኮይኑ ሓጢኣትና ክድምስስ መከራ ዝተቐበለሉ፣ ብይሁዳውያን ዝተገርፈሉን ዝተሰቕለሉን ግን ከኣ ንሞት ስዒሩ ዝተንስኣሉ ግዝያት ስለ ዝኾነ ድርብ ሓጎስ ይፈጥረልካ። ደጊመ ርሑስ በዓል፣ ርሑስ ኣውደ ዓመት፣ እንቋዕ ጾመ ልጓም ፈትሓልኩም ክብል ኣፍቅዱለይ። ንሕና ኤርትራውያን ኣብ ዲያስፖራ ንቕመጥ ከኣ ክንድቲ ጎይታ ዝኸፈሎ ንስሌና ደኣ ኣይኹን እምበር፣ ብዝተኻእለ መጠን በታ ንእሽተይ ዓቕምና መስዋእቲ ንኽንከፍል ኣብ ጎድኒ ውጹዕ ህዝብና ኮይንና ዝከኣለና ዘበለ ብኹሉ ዓቕምናን ግዜናን ብንዋት፣ ብገንዘብ፣ ብንብረት ኮነ ክሳብታ ናይ መወዳእታ ህይወት ክንከፍል ዓቢ ትምህርቲ፣ ዓቢ መረዳእታን እዩ ዝህበና። ኣብ መወዳእታ ክብሎ ዝደሊ፣ ንሕና ኤርትራውያን ሎምን ጽባሕን ኩሉ ሻዕ ኣሕዋት ኢና። ዝፈላለየና ዋላ ሓደ ኣካል እውን የለን። ነባሪ ህዝቢ እምበር ነባሪ ስርዓት የለን። ኣብ ታሪኽ እውን ተራእዩ ኣይፈልጥን። ስለዚ ብስጋን ብመንፈስን ብታሪኽን ዘየለ። እንተኽኢልና ብኣካልን ብሞራልን፣ እንተዘይክኢልና ድማ ብገንዘብን ብንዋትን ነቲ ንሓቅን ፍትሕን ዝተላዕለ ተቓላሳይን ፍትሒ ዝሰኣኑ ተዓፊኑ ተደፊኑን ዘሎ ሕብረተሰብካ ደው በል። ደጊም ይኣክል ምዝናይ። ብተወሳኺ ናይ ሎሚ ኣጀንዳና ከምቲ ኩሉ ኤርትራዊ ኣብ መላእ ዓለም ኮይኑ ድምፁ ዘጋውሓሉ ዘሎ፣ ተጠርኒፉ ጉዳይ ሃገሩ ዝዝትየሉ ዘሎ እዋንን ንሕና ኸኣ ክፋል ወይ ከኣ ኣካል ናቱ ከም ምዃንና መጠን ናይ ሎሚ ከም ኣጀንዳ ሒዝናዮ ዘለና ዛዕባ ካብኡ ከም ዘይፍለ ንኹሉ ርዱእ ክኸውን ተስፋ ይገብር። ኣብ በብዘለናዮ ቦታ ካብ ሎሚ ተፈሊና እውን ክንሰርሓሉን ብዝሓየለ መልክዕ ክንደፍኣሉን ከኣ ለበዋ ኣየድልዮን። ቀዳምነት ከምዚ ኣብ ቅድሜና ተጻሒፉ ትርእይዎ ዘለኹም ጉዕዞና ከም ህዝቢ ሕጂ ኸ ናበይ ንዝብል ክንምልስ ኢና። ምኽንያቱ ኣብ ዝሓለፉ ዓመታት ዝተፈላለዩ ተቓውሞታት ብዝተፈላለዩ ኣወዳድባታት ተኻይዶም እዮም። ከምቲ ዝድለ ህዝቢ ኤርትራ ዝደልዮን ትንፋስ ዝረኽበሉን ዝምነዮን ክኸውን ግን ኣይከኣለን፣ ኩልና ንፈልጦ ሓቂ ስለ ዝኾነ። ውጽኢቱ ኸኣ ህግደፍን ሰዓብቱን ጌና ኣብ ስልጣን ኮይኑ ንህዝቢ ኤርትራ እንዳባሳበሰ ንኤርትራ ንግሆ ንግሆ ኣብ ዕዳጋ ወሪዱ ይዋገየላ ኣሎ። ስለዚ ኣብ ሎሚ ኮይንና ከም ህዝቢ እቲ ቀዳማይ እነልዕሎ ሕቶ እንተ ደኣ ሃልዩ፣ ጉዕዞና ከም ህዝቢ ተጠርኒፍና ብሓባር ሕጂ ናበይ ዝብል እዩ ክኸውን። እዚ ጉዕዞ እዚ ንጹር እንድሕር ደኣ ኮይኑ ብኸመይ ኢና ክንጓዓዝ? ምኽንያቱ ንጹር ጉዕዞ ንጹር መገዲ ሒዝና እንድሕር ደኣ ሃሊና ብኸመይ ክንጓዓዝ ከም ዘለና እውን ብሓባር ኮይና ንምልሶ ክኸውን ተስፋ ይገብር። ሳልሳይ፣ ጉዕዞና ኸ መኣስ ኢና ንጅምሮ? እንድሕር ደኣ ንጹር ኮይኑ ኣብ ዝተፈላለየ ኣጋጣሚታት ምስ ዝተፈላለዩ ማሕበራት ናይ ፖለቲካ፣ ናይ ሃይማኖት፣ ናይ ኣውራጃ ካልእን ተጠርኒፍና ንሰርሕ ንህሉን ቀጻሊ እውን ክኸውን ይኽእል። ነገር ግን ንኹሉ ብጎድኒ ጌርና ከም ናይ ውልቂ ሕቶ ጌርና ንሱ ብሓባር ከመይ ጌርና ንሰርሕ ንዝብል ክንምልስ ኢና ማለት እዩ። ነዚ ጉዕዞ እዚ ክንጅምሮ ዘድልዩና መሳለጥያታት እንታይ ክኾኑ ይግባእ? ኣብዞም ጉዳይ እዚኦም እንድሕር ተሰማሚዕና፣ መንገድና ኸኣ ንጹር እንድሕር ኮይኑ፣ ብኸመይ፣ እንታይ ዓይነት መሳለጥያ ተዓጢቕና ኢና ክንከዶም? ምኽንያቱ ንሕና ከም ሕብረተሰብ ኣብዚ ዞባ እዚ ከም ምህላውና መጠን፣ ምስቶም ኣብ ካልእ ዘለዉ ሕብረተሰብ ተኣሳሲርና፣ ሓደ ዓይነት ዕጥቂ ሃልዩና፣ ከመይ ጌርና ክንጓዓዝ ከም ዘለና ሎሚ ንምልሶ ሕቶ ክኸውን ተስፋ ይገብር። ነዞም ዘርዚርናዮም ዘለና ረቋሒታት ክውን ንክኾኑ እንተኾይኖም፣ እንታይ ዓይነት ምሕደራ የድልየና? ምኽንያቱ ውሽጣዊ ምሕደራኻ ምስ ኣደልደልካ፣ ምስ ናይ ደገ ከማኻ ዕላማ ዘለዎም እሞ ሓደ ዓይነት ኣይደንቲቲ እንድሕር ደኣ ንውንን ኮይንና፣ እንታይ ዓይነት ምሕደራ የድልየና ንዝብል እውን ክንምልስ ኢና ማለት እዩ። እዚ ክንብል ከለና ግን፣ ከም ብዝሕና ብዝሒ ሓሳባት ክህልዉና ባህርያዊ ስለ ዝኾነ፣ ንብዝሒ ሓሳብና ከም ጸጋ ተቐቢልና፣ ብምክብባርን ትሕትና ብዝመልኦ ናህሪ ስምዒትና ተቖጻጺርና፣ ናብ ምሉእ ርድኢት ቀይርና፣ ነዚ ናይ ሓሳባት ስምረት ናብ ናይ ተግባር ስምረት ብሓባር ኩልና፣ ዓበይትናን ንኣሽቱናን፣ እዚ ታሪኻዊ ጉባኤ ብዓወት ንኽዛዝሞ ለበዋ ዘድልዮ፣ ንሕቶ ኤርትራን ኤርትራውነትን ዝምልስ ታሪኻዊ ኣጋጣሚ ከም ዝኾነ ኩልና እንሰማምዓሉ ሓቂ እዩ። ዓወት ንኤርትራውያን ውጹዓት፣ ውድቀት ንጨቋኒ ስርዓት። የቐንየለይ። ሕራይ። መደብ ባዕሎም ሒዞም ኣለዉ። ምናልባት እቶም ዝሓዝዎ መደብ ባዕሎም ዝወሰድዎ ተበግሶ እምበር ዋላ ሓንቲ ብምርጫ ገለ ኣይኮነን። ኣብዚ ዘሎ ሰብ ተበግሶ ብምውሳድ እዩ። ተበግሶ ብምውሳዶም ኣዝየ ከመስግኖም እፈቱ። ነዚ ኩሉ ህዝቢ ከምዚ ኢሉ ተኣኪቡ ንክመጽእ ስለ ዝገበሩ፣ ስለ ዝጸዓሩ፣ ግዜኦምን ጉልበቶምን ወፍዮም ስለ ዝበሉ፣ ነዞም ሽማግለታት ናይዛ ኣዋሃድቲ ናይዛ መደብ ብጣዕሚ የመስግኖም። ኣነ ከም ሰብ ብዙሕ ኣብቲ ተኣሽሙ ተዋሳኢ ኣይኮንኩን። ከም ሰብ ግን ጉዳይ ኩላትና ስለ ዝኾነ ተሓጋገዘና ኢለ እውን እዚኣ ከም ሰብ መፅእ ኣለኹ። ሕጂ ዋላ ምናልባት ኣብቲ ታሕዛ ተኣሽሙ ክኸውን ኢለ ተሪእኹምስ ጋሻ እየ ማለት እየ። ንተሓጋገዝ ግን ስለ ዘለና እቲ ጉዳይ ጉዳይ ኩላትና ስለ ዝኾነ ንኹላትና ከዓ ስለ ዝምልከት በብንኽእሎ እዚ ዋዕላ ሕደር ዘሎ ጉዳይ ኣይኮነን፣ ከምቲ ኣብታ ናይ ይኣክል መልእኽቲ ተሰዲዳ ዘላ። ምክንያቱ ንኹላትና እዩ። ኩሉ ሰብ ናይ ህላወ ጉዳይ እያ። ሃገር ከይትጠፍእ እንታይ ንግበር ዝብል ዘተ እዩ ዘለና። ሕጂ ኣብቲ መደብ ዘተ በቲ ሒዞሞ ዘለዉ መደብ ኣነ ቁሩብ እንታይ ክሕግዞም ኣብ ዘዝበሉኒ ክተሓጋገዞም እየ። እቲ መደብ ንሳቶም ዝበሉና መደብ። ስለዚ ናይ ዘተ መደብ ኣላትና። እታ ናይ ዘተ መደብ ክጅምር እያ። በታ ሒዞማ ዘለዉ መሰረት ክንተሓጋገዝ ኢና ኩላትና። ኣነ እውን ክሕግዞም እየ፣ ንሳቶም ክሕግዙኒ እዮም። ንስኹም ከ ምናልባት ቂር ክብለኩም ዘይብሉ እዚኦም ሰባት እዚኦም ሕጂ ንግዜ እዮም ከምዚ ገይሮም ዘለዉ እምበር ኩሉ ግዜ ናይ ኩሉ ግዜ ኣይኮኑን ማለት እዩ። እዚኦም ካብ ያብለ ጥራሕ ኮይኖም ስለምንታይ? ምክንያቱ ነታ ተበግሶ ወሲዶሞ ኣስፍሕዋ እሞ ሽዑ እንታይ ንበሃል ኩላትና ተባሂሉ ተገዲሱ። ስለዚ እቲ ዘተ ኣብኡ ዘድሃበ እንታይ ኢና ክንገብር ካብ ዝተፈላለየ እምነትን ዝተፈላለየ ቦታን ብዘየገድስ እታ ሓንቲ ትገብረና ንዓና ግን ሃገራውነት እያ። ኣብቲ ሃገራውነት ስለ ንሰማማዕ ከዓ ኣብኣ ኩላትና ኣድሂብና ነታ ዘላ ኩነታት እንታይ ኢና ክንገብር ንመጀመርታ ብፍቕርን ብስኒትን ኩሉ ተኸባቢሩ ክኸይድ ከም ዘለዎ ተኸባቢርና በብዘለና ንድሕነት ሃገር ግን ምክንያቱ ፍርሒ ዝበሃል ነገር ካብ ኣእምሮና ንቆንጥጦ። ሕጂ ፍርሒ ዝበሃል ነገር የለን። ንሕና ኣብዚ ኮይና ክንፈርሕ እንድዒ ብጣዕሚ እንታይ ኮይና ክንፈርሕ ሕጂ ሃገር ትጠፊኣ ዘላ እዚ እዩ። ስለዚ ፍትሒ ተሳኢኑ ግደፎ እንዶ ፍትሒ ደኣ ኢልና ዋላ ኣይተሰምዐን። ህዝቢ ኤርትራ ፍትሒ ዘይኮነ ዋላ እቲ ንቡር ጉድንድሌጋንደ ዝበሃል ነገር እውን ኣይረኸበን። ፍትሒ እሞ ግደፎ። እቲ ንዕኡ ዝኸውን ሕክምናን መሰረታዊ ነገር ክረክብ ዘይከኣለ ፍትሒ ደኣ እንታይ ዘረባ ይኮን። ስለዚ ኣብዚ ክስማዓና ኣለዎ። ስለዚ እታ መደብ ንዳዊት ክብል እየ። ስለዚ እታ ንቐጽል ማለት እዩ። ሓራይ ልክዕ ከምዚ ዝተገለጸ ማለት እዩ። ናይ ይኣክል መደብ እዩ ነይሩ እቲ ቀንዲ መበገሲ ናይዚ ማለት እዩ። እዚ ሕጂ ኣብዚ ትርእይዎ ዘለኹም ናይ እዚ ሕጂ ኣብዚ ትርእዩና ዘለኹም ማለት እዩ። ከምዚ ኣስመሮም ዝበሎ ኢልና ባዕልና ተበግሶ ወሲድና ነዚ ናይ ሎማዓንቲ ንክንመርሖ ኢልና ዝተሰራዕና ሰባት ኢና ማለት እዩ። ሕጂ ብኡ መሰረት ኢና ኣብዚ ዘለና ማለት እዩ። ከምዚ ሓደ ነገር ቆይሙ ገለ ማለት ከይመስለኩም ማለት እዩ። እዚ ናይ ይኣክል መደብ ማለት እዩ። ቅድሚ ሕጂ ሰለስተ ሰሙን ገለ ኣቢሉ ኸውን ብናይ በዓል ኣብርሃም ተበግሶ ናይ ይኣክል መደብ ክንገብር ኢልና ተበጊስና ነርና። ሕጂ ብዙሕ ሰብ ስለ ዘይመፀ ሽዑ እቲ ዝገበርናዮ ከዓ ኣብ ደገ ስለ ዝነበረ ተኣኪብና ዘይንገብር ኣብ ሓደ ኮይንና ገለ ብዝብል መሰረት ኢና ኣብዚ ተኣኪብና ማለት እዩ። ግን እንድሕር ይኣክል ጥራይ ኢልና ክንከይድ ዘይኮንና ግን ኣብዚ ያብለ ንነብር፣ ብፍላይ ነቶም ያብለ ኣብ ካልእ ዘለኹም ከዓ ከምኡ ክትገብሩ እንዳመጎስና ማለት እዩ ወይ እንዳበልናኹም እውን ተስፋ እንዳሃብናኩም፣ ንሕና ግን እቶም ኣብ ያብለ ዘለና ሰባት ናይ ወላ ሓደ ፀግዒ ዘይብልና ሰባት ኩላና ኤርትራውያን ንፍትሒ ንደሊ ኮይና ናይ ፖለቲካ ናይ ውድብ ድዩ ናይ ገለ ናይ ሃይማኖት ፀግዒ ዘይብልና ብሽም ኤርትራውያን ተኣኻኺብና ዘለና ማለት እዩ። ሓደ ኣብ ነበርቲ ናይ ያብለ ኮይና ህላውነትና ነረጋግፀሉ የድልየና ኣሎ ማለት እዩ። ከም ዝመስለኒ ንዓይ ማለት እዩ። ኩላህና እውን ንሰማማዓሉ ኮይኑ ይስምዓኒ ማለት እዩ። ሕጂ እቲ ህላውነትና ከነረጋግፅ እንተ ደኣ ኮይና ብኸመይ ኢና ክነረጋግፅ ዝብል እዩ ማለት እዩ። ክንጥርነፍ ከም ዘለና ማለት እዩ። ተጠርኒፍና ከዓ ሓደ ማሕበር መስሪትና ካብ ኩሉ ማለት እዩ ንኩሉ ዘብል ዋላ ካብቶም ፀላእትና ኢልና ንኣምኖም ዘለና ሕጂ ናይ ደገፍቲ ናይ ህግደፍ እውን ናባና እንተመፂኦም መርሓባ ኢልና ክንቅበሎም ክንክእል ኣለና። ሕጂ ብኡ መሰረት ኢና ንሕና እምበኣር ኣብዚ ያብለስ ይኣክል ኢልና ጥራይ ዘይኮናስ ተሰማሚዕና ሓንቲ ግዝያዊት ሽማግለ መሪፅና ንሓንቲ ማሕበር መስሪትና ማለት እዩ። እታ ማሕበር ከዓኒ ንቐፃልነት ማለት እዩ ትኸይድ ማለት እዩ። ንሕና ኣብዚ ደገ ኮይንና ንገብሮ ነገር ወላ ሓንቲ ዘሎ ኮይኑ ዝስምዓና ዘይኮነ ኮይኑስ ንሕና ኣብቲ ባይታ ወሪድና ኣይንቃለስን ኢና። እቶም ኣብቲ ባይታ ወሪዶም ዝቃለሱ እቶም ኣብ ሃገር ዘለዉ ሰባት እዮም፣ እቶም ህዝቢ እዮም። ንሕና ኩሉ ግዜ ናይ ህዝቢ ፀግዒ ክንከውን ኣለና። ካብ ጎረባብትና ዘይንመሃረሉ ምክንያት እውን የብልናን። ብፍላይ ከዓ ካብ ህዝቢ ሱዳን ማለት እዩ። እዚ ናይ ሱዳን ሰውራ ከምዚ ኩላህና ተዓዘብናዮ ማለት እዩ። ነቲ ኣብ ውሽጢ ዘሎ እቲ ብደገ ዘሎ እዩ ዝምውሎ፣ ብኢኮኖሚ ድዩ ብካልእ ማለት እዩ። ሕጂ ንሕና ከዓ እንተ ደኣ ህላውነትና ኣብዚ ረጋጊፅና ብገንዘብ ድዩ ብሓገዝ ድዩ ኣብ ሃገር ውሽጢ ደይተርፍ እዩ፣ ምልዓሉ ስለ ዘይተርፍ ንዕኡ ከመይ ጌርና ፀግዒ ንኾኖ ዝብል ኣምር ስለ ዘለና ኢና ማለት እዩ ናይ ሎማዓንቲ ተኣኪብና ዘለና ማለት እዩ። ካልእ ከምዚ ዓንተወይ ዝበሎ ፀጋይ ማለት እዩ። እንተ ደኣ ኣብዚ ተሰማሚዕና ወፂና ሓንቲ ማሕበር እንተ ደኣ መስሪትና ኣብዛ ናይ ያብለ ምስ ካልኦት ከማና ዝኣመሰሉ ዕላማ ዘለዎም ከዓ ዘይንሰርሓሉ ምክንያት ከዓ የብልናን ማለት እዩ። ኣብ ዝተፈላለየ ከተማታት ኣብ ከተማታት ሽወደን ይኹና ኣብ ካልእ ዓለማት ዘለዉ ይኹኑ ዘይንሰርሓሉ ምክንያት የብልናን ማለት እዩ። ሕጂ እቶም ነበርቲ ናይ ያብለ ዘለኹም ኣብዚ ማለት እዩ ከምዚ ክብሎ ዝፀናሕኩ ሓንቲ ህላውነትና ነረጋግፀላ ኣብ ያብለ ማለት እዩ። ንሕና ናይ ደለይቲ ፍትሒ ኤርትራውያን ተባሂልና ማሕበር ተድልየና ኣላ። ሕጂ ንዓኣ ንምምስራት ኢና እቲ ቀንዲ ቅድሚ እቲ ናይ ይኣክል መደብ ብሎ ዘለና ማለት እዩ። ኣብዚ ሓሳባትኩም ከመይ ይመስል ክንሰምዕ ኢና ማለት እዩ። ካብኡ ከዓ ተበጊስና ተስፋ ንገብር ሓንቲ ግዝያዊት ሽማግለ መሪፅና ሎማዓንቲ ኣብ ስራሕና ክንኣቱ፣ ብድሕሪኡ እታ ግዝያዊት ሽማግለ ከዓ ንመፃኢ ፅቡቅ ጌራ ተኺደና ማለት እዩ። እታ ምርጫ እንድሕር እያ ማለት ሕጂ ይኮነትን። እታ ዘተ እያ። እታ ምርጫ እውን ከመይ ኢና ክንገብራ እውን ኣብኣ እውን ክስታይ ክትልያ፣ ምትእልላይ ክትልያ። ምክንያቱ ኩላትና ክንተሓጋገዝ እዩ ዘለና ሕጂ። ዳዊት ከምኣ ኢሉ ወይ ኣነ ከምኣ፣ እዚኦም ከምኣ ስለ ዝበሉ ይኮነ። እንታይ እዩ ክኸውን ዘለዎ እዩ ሕጂ? እቲ ሃዋህው እዩ ክመርሓና ናብኡ። እቲ ሃዋህው ሲ ብያብለ ደረጃ ዲና ክንገብራ ዘለና ወይ ብያብለ ቦሬ? ወይ እውን ካብ ነፍሲ ወከፍ ሳንቲፊኬ፣ ኮልቦ፣ ሑፈሽ፣ ካብ ዝተፈላለየ ናይ ያብለ ቦሬ ዝነብር ሰባት ከምኡ እንተገበርናዮ ዶ ይሓይሽ? ወይ ሓንቲ ጠርናፊት ንኩሉ ያብለ ቦሬ ትእክብ ክትህሉ ትኽእል እያ። ወይ ከዓ በብዓዳ ዓዱ ይሓይሽ ኢልና ክንገብራ ኢና ማለት ምርጫ። ምክንያቱ ኣብዚ ንሕና ሕጂ ናይ ያብለ ጥራሕ እንተኢልናስ፣ ዋ፣ እሞ ያብለ ስለ ዝኾነ ዲኹም ንስኹም ጥራሕ፣ እቶም ካልኦት ከ እንታይ ተዳሊና ኣይመጻናን ክበሃል ይከኣል። ስለዚ ክንዝትየላ ኢና ንሳ እውን። ስለዚ መጀመርታ ግን ኣብታ ዘተ ትበሃል እንታይ እዩ? እቲ ዘተ ሕጂ ናብ ህዝቢ ኢና። ሰላም፣ መጀመርታ ከመይ ኣለኹም? ርሑስ ኣውደ ዓመት ንኹላትና። ብምቕጻል ማለት ንሕና ኣብዚ ካባኹም ፈሊጥና ወይ ካባኹም ንላዕሊ ፍልጠት ሃሊና ብዛዕባ ኤርትራ ኣይኮነን። እቲ ናይ ኤርትራ ጉዳይ ኩላትና ብሓባር ንፈልጦ ጉዳይ ማለት እዩ። እንታይ ደኣ እቲ ንሕና ከምዚ ክገብረና ዝኸኣለ፣ ማለት ንኹላትና ዝምልከት እዩ። ነፍሲ ወከፍ ሰብ ጠርናፊ ክኸውን ይኽእል እዩ። ንሰብ ክትጥርፍ ትኽእል ኢኻ ማለት እዩ። ሓፈሻዊ ካባኹም ፈሊጥና ኣይኮንናን። እቲ ናይ ዓድና ጉዳይ እዩ ኣብዚ ኣብፂሕና ዘሎ። ስለዚ ኣብዚ ተኣኪብና ኣለና። ናይ ይኣክል ኢልና ጥራሕ ገዛና ክንከይድ ኣይኮነን። ከምቲ ዝበልዎ ኩሉ ንቐጻሊ ሲ እንታይ ከነቐምጥ ኣለና ኢልና ከዓ ክንሓስብ ኣለና ማለት እዩ። ኣብዚ ክንዘራረብ ኢና። እቲ ግዜ እውን ኣለና። ተባሂልኩም ዘሎ ግዜ ብኣገባብ ንጠቀመሉ። ኣብቲ ግን ሓደ ነገር ኣቐሚጥና ክንከይድ ክንክእል ኣለና ግድን ማለት እዩ። ዝኾነ ነገር ከየቐመጥና ከይድና ጽባሕ ንጎ ፋሕፋሕ እንተበልና ትርጉም የብሉን ማለት እዩ። ስለዚ ቀልጢፍና ዓድና ክንኣቱ እንተ ደኣ ኮይና እውን ገለ ነገር ከነቐምጥ ኣለና። ንመጻኢ እውን ኣካይዳና ስሩዕ ዝኾነ ኣካይዳ ከይድና ኣብቲ ንደልዮ ዘለና ዓወት ከብጽሓና ዝኽእል ኣካይዳ ክንከይድ ኣለና። የቐንየለይ ማለት እዩ። እወ፣ ሕጂ ግዜ ኣይንቕተል። ብዙሕ እኮ ንዛረብ ንኽእል ነርና፣ ኩሉ በብመደይና። ሕጂ ናባኹም እየ ኣውራ። ናባይ እንታይ ንግበር ሕጂ? ሕጂ ኸ ናባይ ከምዛ ጸጋይ ዝበላ ወይ ኣብዚ ተጠቂዐ ዘላ ሕጂ እዚ ኩሉ ጉዕዞ ዝገበርናዮ ርኢናዮ ኣለና። እዚ ኩሉ ዝኸድናዮ ጉዕዞ ርኢናዮ። ሕጂ ኸ ናበይ ኢና? ከምኡ ዶ ንቐጽል ወይስ ካልእ ኣገባብ ንግበር? ስለዚ እዚኣ ናባኹም እያ። ኩሉ ሰብ ክምልሳ ዘለዎ እዩ። ስለዚ ሕቶ እዚኣ ናባኹም ንገድፋ። ግዜና ንጠቐመሉ። ምኽንያቱ ሕቶ ሕቶ ህዝቢ እዩ። ንሕና ከም ህዝቢ ተጠርኒፍና ኣለና። እዚ እቲ ዝዓበየ ነገር እዩ። ኣብ ህይወተይ ካብ ዘሐጉሰኒ ነገር ኣብ ስደት ካብ ዝተሰደድኩሉ እዋን ሎማዓንቲ እዩ ንዓይ። ምኽንያቱ ናይ ዝተፈላለዩ እምነታት፣ ዝተፈላለዩ ርድኢት ዘለዎም ናይ ፖለቲካ ሓይልታት ዝነጣጠፉ ዝነበሩ፣ ኣውራጃዊ ጥርናፈ ዝነበሮም፣ ናይ ብሄር ሕቶ ዘልዕሉ፣ ኩልና ተኣኪብናሉ ዘለና ግዜ፣ ኩልና ግን ውፅኢትና ኣብ ዝሓለፉ ግዜያት ርኢናዮ ኢና ማለት እዩ። ዕዉት ኣይነበረን፣ ኩልና ንፈልጦ ኢና። ስለዚ ዕዉት ንክኸውን ግን ሎሚ እንታይ ክንገብር ክንክእል ኣለና ከም ህዝቢ? ኣብ ሳንዲቢኬ ንሃሉ፣ ኣብ ያብለ ንሃሉ፣ ኣብ ሆፈሽ ንሃሉ፣ ኣብ እኩልቦ ንሃሉ፣ ሓደ ማእከል ስሕበት ዘለዎ ሓሳብ ኣምፂእና ኣብ ሓደ ክጠምሩና ዝኽእሉ ውሳነታት ኣሕሊፍና ክንከይድ ሎማዓንቲ ስለ ዝኾነ ንዓኹም እያ እታ መድረኽ ማለት እዩ። ስለዚ ከምዚን ከምዚን እንተገበርና ይሓይሽ። ኩሉ ስምዒቱ ስርዓት ህግደፍ ክእለ እዩ። ብምሉእና ከዓ ሓሳብ ኣለና ማለት እዩ። ስለዚ ሓሳብና ኣፍሲስና ኣብ ሓደ ንበጽሓሉ መንገዲ ንዓና ክመርሑና ዝኽእሉ ሰባት መሪጽና ካብዚ ክንወጽእ ከለና ጸገም የብሉን። ድሕሪኡ ኩሉ ቀሊል ይኸውን ማለት እዩ። ስለዚ ንሕና ከም ኣብ ያብለ ምህላውና መጠን ናይ ባዕልና ውሽጣዊ ነገር ክንገብር ንኽእል ኢና፣ ጸገም የብሉን። ምስቶም ካብ ካልእ ዝመጻእኹም ዘራኽበና ሓደ መእሰሪ ነገር ግን ጌርና ክንወጽእ ኣለና ሎማዓንቲ። ካብ ዝተፈላለየ ቦታ መጺና ስለ ዘለና፣ ነዛ መጺናያ ዘለና ብውጽኢት ክንከይድ ኣለና ማለት እዩ ሎማዓንቲ። ስለዚ ንዓኹም ይገድፎ ማይ። የቐንየለይ። ስመይ ፊልሞን ብርሃነ እበሃል። ብመጀመርታ ነዚ ዕድል እዚ ወይ ድማ ነዚ ኣጋጣሚ እዚ ዝፈጠረ ኣካል ብልቢ ከመስግን እደሊ። ክቡራት መራሕቲ ሃይማኖት፣ ክቡራት መንእሰያት፣ ክቡራት ዕዱማት ማለት እዩ። ኣነ ንእሽተይ ሓሳባት ኣለትኒ። እቲ ሓሳባት ኣብዚ ግዜ እዚ ኩሉ ተባሂሉ እዩ፣ ከምዚ ክብሎ ዝጸናሕኩ ኣቦታትና፣ ግን ደጋፋይ ዝበሃል የለን ኣብዚ ግዜ እዚ። ዝበዝሐ ፐርሰንት ተቓዋማይ እዩ። ሕጂ ብዛዕባ ደገፍትን ተቓወምትን ግዜ ምጥፋእ የድልን። እቲ ዘሎ ሰብ ግን እንታይ ይግበር? እንታይ ንግበር? ንቕድሚት ከመይ ጌርና ንኸይድ እምበሪ፣ ዋላ ሓደ ደጋፋይ የለን ኣብዚ ግዜ። ኣይኮነን ደጋፋይ ናይ ህግደፍ፣ ኩሉ ህግደፍ ንባዕሉ ከማን የለን ኣብዚ ግዜ እዚ። ሕጂ ምስ ዘየለ ሰብ ከዓ ክትቃለስ ኣይትኽእልን ኢኻ። ንዕኦም ገዲፍና ንሕና ግን እንታይ ንግበር? ኩሉ ተፈቲኑ እዩ ቅድሚ ሕጂ። ብውድብ፣ ብፓርቲ፣ ብገለ ተፈቲኑ እዩ። ምስላጥ ኣብዩ ኣይኮነን? እወ። እንታይ ንግበር ሕጂ? ከም ህዝቢ፣ ከም ህዝብስ እንታይ ንግበር? ከም ፓርቲ ዘይኮነ፣ ከም ጉጅለ፣ ከም ዓሌት፣ ከም ኣውራጃ ዘይኮነ፣ ከም ህዝቢ እንታይ ንግበር ንሕና? ተጠርኒፍና ኣለና። ተጠርኒፍና ግን መፈጸምትኡ እንታይ ንግበር ሕጂ? ሓደ ያብለ ሙሉእ ጌና ማለት እዩ። እኩል ብዓዲ ብሳንቲፊክን ገለ ዘይኮነ፣ ያብለ ትበሃል ኩላታ ስፍሓታ ንፈልጣ ኢና። ናይ ሰዓታት ዝረሓቐት ስፋል ማለት እዩ። ስለዚ ያብለ በሩ ሙሉእ ተኣኪቡ ኣካይድ ሽማግለ መሪፁ መደባት ሰሪዑ ብከም ዝተፈላለና መዓልቲ ቆፀራ ሒዝና ክንፈላለ ክንክእል ኣለና ማለት እዩ። ስለዚ ኣነ ክብላ እደሊ ተወዲብና ንጽናሕ፣ ጽባሕ ዝፍጠር ነገር ኣይንፈልጥን ኢና። ተኣኪብና ንጽናሕ። ምሁራት ኣካላት ካብ ሕጂ ተቐሪቦም ይጽንሑ። እንድሕር ውዳበ ዘይብልካ፣ እንድሕር ጥርናፈ ዘይብልካ፣ ዋላ ኣብታ ዓዲ ለውጢ ተመጽእ ከማን ትርጉም የብሉን። ፋሕ ኢልና እንድሕር ጸኒሕና፣ ሓንቲ ከነድምዕ ኣይንኽእልን ኢና። ስለዚ ንሕና ከም ህዝቢ፣ ከም ፓርቲ ዘይኮነ ከም ህዝቢ ብዙሕ ነገር ዝተርፈና ነገር ኣሎ። ከም ህዝቢ እንድሕር ተጠርኒፍና ምስ ጎረባብቲ ሃገራትና እውን እኮ ካብ ሕጂ ትሒዝና ኣብ ናይ ቁጠባ፣ ኣብ ናይ ዲፕሎማሲ፣ ብምሁራት ኣካላት፣ ብብዙሕ ነገራት ምሕዝነት ክንፈጥር ንኽእል ኢና ማለት እዩ። ብደረጃ ህዝቢ ከም ኤርትራውያን ህዝቢ ተባሂልና ምስ መንግስቲ ሱዳን ከይድና፣ ምስ መንግስቲ ኢትዮጵያ ከይድና ብዙሕ ዓይነት ምትሕብባራት ክንገብር ንኽእል ኢና። ህዝቢ ከዓ ነባሪ ስለ ዝኾነ ክቕበላና እዩ። ከም ፓርቲ 10 20 ፓርቲ ከይድና እንድሕር ደኣ ፀግዒ ሓቲትና፣ እንድሕር ደኣ ምስአን ዘራባት ሓቲትና ክቕበላና ኣይክእላን እዩ። ከም ህዝቢ ኮይንና ግን ነንሕድና እውን ከም ህዝቢ ታሪክ ስለ ዘለና ክቕበላና እየን ማለት እዩ። ስለዚ ኣነ ከም ህዝቢ ንሕሰብ፣ ከም ፓርቲ ዘይኮነ። ምኽንያቱ ህዝቢ ነባሪ እዩ። ህዝቢ ኤርትራ ክበሃል እንከሎ ናይ ኣማኢት ዓመታት ታሪክ ኣለዎ። ሰውራ ኤርትራ ናይ 30 ዓመት ታሪክ ኣለዎ። ተሓኤ ናይ 10 ዓመት ታሪክ ኣለዎ። ህዝባዊ ግንባር ናይ 10 ዓመት ታሪክ ኣለዎ። ህግደፍ ከዓ ናይ 27 ዓመት ታሪክ ኣለዎ ማለት እዩ። ኩሉ ታሪክ፣ ታሪክ፣ ታሪክ ኮይኑ ይሓልፍ ኣሎ። ህዝቢ ኤርትራ ግን ክሳብ ሕጂ ኣይሓለፈን። ሕጂ ከዓ እዚ ታሪክ እዚ ክሓልፍ እዩ። እቲ ህዝቢ ግን ነባሪ ስለ ዝኾነ ከም ህዝቢ ጥራሕ ክንሓስብ ክንክእል ኣለና ክብል ደለ ማለት እዩ። የቐንየለይ፣ ብዙሕ ዘረባ ኣብዚሐልኩም። ብልቢ የመስግነኩም። ማዕሌሽ፣ ኣነ ትግርኛ ይትሃጌኒ፣ እብ ትግረ ልትሃጌ፣ ትግርኛ ብዙሕ ይፍም። ሕነ ዮም ብል እጅትማዕ ለወዴኩሙ መረ ፋርሓም ሕነ ወግነተላሌ ሰእየት ብነ። ላኪን አይ ደርበት ንበገስ ዲብሌነ ለአክላጥ ለናእሽ ያኒ ከለጥ ዐቢ ገብእ ዲበ መጽእ ለለ። ፈዐሻን ክደ እንሰር ብዝሓም ኣለዉ ምስነ ለመጸው ትግርኛ ሐበት ኢልፍሞ። ሕነ አይ ደርበት ንትሃገ ዲብሌነ ያኒ ለትህገ እብ ዐረቢ ወእብ ትግርኛ ምን ገብእ እግልነ ለሐይስ ወእግልኩም ለሐይስ። ሐተ እደ እግል ልግባእ ላዝም ለክታበት ልግባእ ወለ ለህግየ ልግባእ እግል ንፍሀማ ዘነ ልሚቱ የእምርኒ። ፈላዝም ሐተ እደ እግል ንግባእ ላዝም ለዐረቢ እግል ልከተብ ብቱ። ካልአይት ህዬ ሕነ አልባብና እንዳ እንዳፍና ያኒ ምሽክለት ይኮን ናይ ከረን ለአክላጥ ህላ ለሐስል ማኪን ኢነሕሰቡ ግቡእ ንትሐንገልና። ሐተ እደ እንደ ገብአና እግለ ሕክም ለዛልም ምነ አርድነ ከም ረይም እግል ንውደ ብትና። ዐውተ እግል ርሒብ ገቢል ወሀላክ እግል ሸዐብየት። ካልኦት እኳ ትግረ ትኽእሉ ትህልዉ ትኾኑኹም። ኣነ ቋንቋ ክእል እየ፣ ትግረ፣ ዓረብ። ኦኬ፣ ትግረ፣ ዓረብ፣ ትግርኛ ስለ ዝኽእል ደሓን እንታይ ይብል ኣሎ እዚ ሓውና? ሓደ ቅድሚ ናብቲ ናቱ ምትርጓም እንታይ ደስ ዝበለኒ ነገር ኣሎ። ኣነ ኩሉ ግዜ ኣብዚ መጺና ዘለና ኩላትና ኣብ ገገጹ ሰብ እንድሕር ርኢኻዮ ኣብ ዝባኑ በሰላ ኣለዎ፣ ኣብ ውሽጡ ጓሂ ኣለዎ። ክብገስ ከሎ ካብ ገዛ ግን ኣነ ሓንቲ ዝጽበያ ማለት እዩ፣ ናበይ ይኸይድ ኣለኹ? ኣብቲ ዝኸደኸ እንታይ ስለ ዝኾንኩ እየ ዝኸይድ ዘለኹ? ማለት ኣብ ውሽጠይ ጓሂ ኣለኒ። ኣቦይ ተኣሲሩ ኣሎ፣ ሓፍተይ መይታትኒ ኣላ፣ ሓወቦይ ኣብ እስሪ ቤት ኣሎ። ኩሉ ሰብ ሽግር ዘለዎ እዩ። ኤርትራዊ ሽግር ዘይብሉ ኤርትራዊ የለን፣ ዋላ እቶም ደገፍቲ። ግን ክብገስ ከሎ ካብ ገዛ ወይ ክብገስ ከለና እንታይ ክንሓስብ ኣለና? ኣነስ ናበይ ከይድ ኣለኹ እሞ እንታይ ክገብር እየ? ብስምዒት ይመጽእ ዘሎ ሰብ ኩሉ። ከማን ኣብ ውሽጥና ሲ ሎሚ ሓዲኣ ተትኸውን እሞ ዋላ እክብ ኢልና ክንከይድ ንብል ንኸውን ብዙሓት ሰባት፣ ርግጸኛ እየ። ሩባ ዓድኻ ትናፍቕ ኢኻ፣ ጎቦታት ዓድኻ ትናፍቕ ኢኻ፣ ዝገደፍካዮ ብዙሕ ነገር ኣሎ ኣብ ዓድና። ኣብዚ በይንና ኢና ንጅምር ዘለና። ይቕሬታ፣ እንታይ ሕጂ ናይ ኩሉ ገጽ ኣብኡ ውሽጡ ጓሂ ኣለዎ፣ ኣብኡ ውሽጡ በሰላ ኣለዎ። ካብ ዓዲ ጀሚሩ ክሳብ ኣብዚ ዝመጽእ እውን ብመንገዲ ሲና ይኹን ብመንገዲ ሰሃራ ይኹን ብዝተፈላለየ ዝመጹ እቲኦም ብነፈሪት፣ ኣነ ምናልባት ብነፈሪት፣ እቲኦም ብሽግር ዝመጻና ሰባት ጓሂና ገና ኣይወጸን፣ ክሕከኽ እውን ኣይክእልን እዩ። ኣዝዩ በሰላ፣ ከቢድ በሰላ ኣለና ኩላትና። እዚ ኣብዚ ኣኪብና፣ ይቕሬታ፣ እታ ናይ ትግረ እንታይ ይብል ነይሩ ሓውና? ትግረ ጥራይ እየ ዝኽእል ኣነ፣ ካልእ ቋንቋ ኣይክእልን እየ። ምናልባት ትግርኛ እውን ከንብብ ኣይከኣለን። ሕጂ ንኣሽቱ ነገራት ንዓና ዘይረኣዩና ደቀቕቲ ጌጋታት ንኻልእ እንታይ ይኾን ኣላቢኦም ብዓቢ ነገር ይወስድዎ ኣለዉ። ወይ ከዓ ብኻልእ ክትርጎም ይኽእል እዩ። ሕጂ ዓረብ ተተጻሒፉ እቲ ትግርኛ ዘይክእል ዓረብ የንብብ። እዚኣስ ብዓረብ ተትኸውን እቲ ዝቐለለ ነገር ነቲ ሰብ መፂኡ ዘሎ ክርዳእ ይኽእል። ከምኡ እውን ብትግረ ብዙሕ ኣሎ ብዝተፈላለየ ቋንቋ ብዝርድኦ ኣብ ካልኣይ እግሪ። ንዕኡ ግን መልሲ ክቦ ሓፃር እዚኦም ኣብዚኣ ዘለዉ ኣነ ንገዛ ርእሰይ እዚ ሕጂ እዚኣ ማልያ ሕጂ ለቢሰያ ኣብዚኣ። ኣብ ትግረይት ግን ኣስእለካ ማለሽ። እታ ትርጉም እኮ ንሳ እቲ ዝግበር ንኣሽ ንኣሽ ነገራት ብፍላይ ብዝተፈላለየ ቋንቋ እቲ ሕብረተሰብ ዘማእከለ ብዝተፈላለየ ቋንቋ እንተኮይኑ እቲ ሰብ ይርድኦ እሞ፣ እንታይ ትብለላ እዚኣ እንድሕር ኣብ ጎድና ብካልእ ቋንቋ ሃልያ ክርዳእ ክእል ብቐሊሉ፣ ኣይሽገርን ንኸንብቦ ማለት እያ እታ ሓንቲ። እታ ካልኣይቲ ማለት ለካልኣይት ማለሽ ከታተላ። ኣብሽር። ኣብ መንጎና ዘሎ ፍልልያት ኣሊና ኣብ ሓደ ቆምና ኣለና ሎሚ። ከምዚ ከንቐጽል እቲ ዝተረፈ እውን ክመጽእ እዩ። ያ እታ ዘረባ ማለት እዩ። ደሓን ክንተሓጋገዘሉ ኢና ኩላትና። ምናልባት ኣነ ብዕድመ ስለ ዝዓቢ እምበር ምናልባት ካብኦም ስለ ዝፈለጥኩ ይኮንኩን፣ ግን ምናልባት ክንእለ ስለ ዘለዋ ክእለ ዝግብኦ ነገር ከዓ ክትኣልዮ ኣለካ። ምእካብና እዩ ፅቡቕ። ኣብዚ ምምፃእና ፅቡቕ ነገር እዩ። ንዘሎ ፍልልያትን ሓሳባትን ነቲ ድኻማትና ከነወግድ እንድዩ ዝስማዓካ ምባልካ ብጣዕሚ እየ ዘመስግን። ትግረ እቲ ማዕረ ትግርኛ እኳ እንተዘይበልና ማዕረ እዩ። እቲ ብብዝሒ ብስፍሓት ዝዝረበሉ ኣብ ኤርትራ ትግረ እዩ። ድሕሪ ትግርኛ ብብዝሒ እንተሪእና እዩ። ኣነ ዘይምኽኣለይ ናተይ ፀገም እዩ። ማለት ኣተዓባብያ ኣብ ከሳ ስለዝዓበኹ ይክእል እዩ። ዝበዝሕ እቲ ወዲ ባርካ ግን ትግርኛ ከሎ ክኢሉ ፅቡቕ ክኸውን ነይርዎ። ስለምንታይ ኣይኮነን ግን ብኻልእ ክፍኣት ዋላ ሓንቲ ኣይኮነን። ዓረብ ክግበር እዩ፣ ትግረ ክግበር እዩ። ህዝቢ ዝደልዮ ኩሉ ክንገብር ኢና ንደሊ ዘለና። ህግደፍ ስለ ዝዓመፀና ንኩሉ ቋንቋታት ዝብርቕርቕርቕ ኣቢሉ ኩሉ ሰብ ብቁሉዕ ከም ዘይሓስብ ናብ ኔጌቲቭ ጥራሕ ክንከይድ ስለ ዝገበረና እዩ እምበር ፀገም ዘሎ ነገር ኣይኮነን። ትግረ ዝፈልጥ ሰብ ኣይተረኸበን። ኣጋጣሚ ሰሚዕኻ እንድሕር ነርካ፣ ኣነ ከም ሰበየ ሰሚዐ እዛ መሰጅ ፌስቡክ ምስ መፀ ነዚ ወዲ ግን ነዞም ደቂ እንታይ ትገብሩ ኣለኹም ገለ ሓደ ሓደ ትድውል ትድውል ክትቀርብ ኣለካ። ግን ሕጂ መፂኻ ከምኡ ምባልካ ቀሊል ነገር ኣይኮነን። ስለዚ ክዕረ እዩ። ሎሚ ኣይተገብረትን፣ ኣብዛ ትመፅእ ግን ካብ ትግረ ድዩ ኩሉ ኮ ካብ ወከልቱ ኣብ ስምዒት ዘይኣተወሉ ኣውራጃዊ ድዩ ሃይማኖታዊ ድዩ ካልእ ፍልልያት ዘይብሉ ማዕረ ኩሉ ሕብረተሰብ ብማዕረ ዝነብረላ ሃገር ንምምስራት እዩ ኮ እቲ ዕላማ። ስለዚ ንፍትሒ ይቃለስ ኣለኹ ተልካ ፍትሒ እንድሕር ጓዕፂፅካ ብላሽ። ስለዚ ክግበር እዩ። ሰኣን ክእለት ዋላ እውን ምናልባት ኣይመፀልካን እቲ ሓሳብ እውን ኣይመፀትሎምን ትኸውን። ስለዚ ኣይነቕፎምን ኢና። ከምኡ ምግባሮም ዓብዪ ነገር እዩ። ከምኡ ምባልካ ከዓ ብጣዕሚ ነመስግነካ። ስለዚ ንሳቶም እታ ዝገበሮ ዓቕሞም ገይሮም ኣለዉ። ዓቕምኻ ወፊ፣ ዓቕመይ ኮፊየ፣ ኩልኺ ኩልኻ ዓቕምኻ እንድሕር ጌርና ነቲ ዘሎ ከነብሎ ኢና። ዝያዳ ግን ሕጂ እቲ ቀንዲ ኣብ ኣውራጃይ ኣብ ኣውራጃኻ ኣብ ሃይማኖተይ ሃይማኖትካ እዎ ኣለና ፀገማት ትስንከፍ እንዲኻ ምናልባት ክትብል ትኽእል ኢኻ። ኣነ ንባዕለይ እውን ክብል እኽእል እኮ እየ። ሕጂ እዚኣ ግን እንታይ ተደሊ ይጠቅስ ነይሩ ናይ ዊትነስ ኢሉ ናይ ኦርቶዶክስ ኢሉ ኣቦና ኣንጤሎስ ኣይጠቀሶምን ኢለ እንድሕር ደኣ ኮሪ ኣነ ኣይጠቀሶምን እኮ ዋላ ኣብዛ ልዕሊ ኣቦና ኣንጤሎስ ዝተገፍዐ ሰብ ኣሎ ኣይበለን። ግን እሞ ኣነ ነቦና ኣንጤሎስ ኣይበልካዮም ስለምንታይ ንጴንጤ ኢልካዮም ንዊትነስ ኢልካዮም ኢለ ክኾን ኔቨር። ኣተሓሳስባ ክዓቢ ኣለዎ፣ ክንሰፋሕ ኣለና ምባልካ ጌጋ ኣይኮነን። ኣይበለን ይግደፎ፣ ከምዚኣ ክትኸውን ነይራ ኢልካ ትእርሞ። ስለዚ ደሓን ፅቡቕ ናትካ ብጣዕሚ ዘሐጉስ እዩ። ህግደፍ ዝበሃል የለን ኢልካ የለን። ኩሉ እቲ ተቃዋሚ ኣይመን ተደጋፊ ናይ ህግደፍ ኣንጠልጢላ እያ ዘላ ኣብ ጃላ እያ። ሎሚ ግን ጃላ ዝበሃል ነገር የለን። ወይ ምስ ህዝብኻ ምስ ፍትሒ ምቋም እዩ ወይ ከዓ ምስ ህግደፍ ምቋም እዩ። ጃላ ዝበሃል ነገር ዳርጋ የለን። እቲ ጃላ ዘሎ ክመፅእ፣ ምክንያቱ ኩሉ ሰብ ሃገር እንዳተሸጠ ስቕ ኢሉ ዘጣቕዕ ሰብ ተልዩ ሃገራዊ ከም ዘይኮነ ጥራሕ ኢና ንፈልጥ። ግን ንፅረፎም ማለት ኣይኮነን። ክሓስቡ ግን ግዜ ንሃቦም። ስቕ ቁሩብ ኣጆኻ ኣይትፍራሕ፣ ትብዓት ንበሎም። እዚ ከምዚ ተኣኪብና ተሪኦምና ዘይመፁ ሰባት ብዙሓት ኣይክህልውን እዮም። ክመፁ እዮም፣ ክንስሕቦም ኢና ማለት እዩ። ብሃገሮም ሰሙ ምናልባት እኮ ተቐደም ከይተፈለጦም ዝኣተውዎ ነገር እሞ ንክወፁ ፀጊሞም ኣሎ። ትብዓት ጥራሕ ተሪፋቶም ዘላ ሕጂ። ትብዓት ክንቦም ከዓ ብፍቕሪ ብስኒትን። ስለዚ ንስኻ ዝሃብካዮ ሓሳብ ብጣዕሚ የለን ልክዕ። እንታይ ክንገብር ከዓ ብያብሎ ቦሪ ደረጃ እንተገበርናዮ ተጠርኒፍና ዝሓሸ እዩ። ኣነ እውን ከምዛ ከዓልቲ ያብለ ቦሪ ናይ ሓንቲ ሰዓት እያ። ነብሲ ወከፍ ጉጅለ ኣብ ጉጅለ ተኮይና ክውሕድ እውን ስለ ዝኽእል ብሓፈሹ እዛ ዝበልካዮ ሓሳብ ፅብቕትላ። እንታይ ክብል እዩ ሰብ ርእይቱ የብለላ መስለኒ። ስለ ዝተወሳኺ ተልያቶም ናብኦም ተዘይኮይኑ ክትቅፅል እዮም። ቀፅሉ። ፋጨ። መጀመርያ ሰላም መሓላለፍኩም። ቀፂለ ሎማዓንቲ እዞም ግዜያዊ ሽማግለ ዝበሃሉ ናይ ብሓቂ ኣድናቆተይ ክመሓላለፈሎም ማለት እዩ። እዚ ኣተሓሳስባ ዝምሕር ዓብዩ እዚ ሓሊኹና ዝጸንሐ ኩሉ ዓዳዊ፣ ወረዳዊ፣ ኣውራጃዊ፣ ሃይማኖታዊ ክጠፍእ እዩ። እዘን ኣቐዲመን ተሰሪሐን ዝጸንሓ ድኳናት ኩለን ክሃስያ እየን። እዚ ቆልዓ ብትግሬ ክዛረብ ጸኒሑ። ንብዙሓት ትግሬ ወኪሉ እዩ ተዛሪቡ ማለት እዩ። እንታይ እዩ መወዳእታ? ኩሉ ፍልልያትና ገዲፍና ሓደ ንኹን። እዚኣ እታ ነጥቢ እያ ማለት እዩ። ሓደ ክንከውን እንተኾይንና ግን እዘን ኣቐዲመን ዝተሰሪሐን ዝነበራ ድኳናት ከነፍርሰን ኣለና። ጥራይ ህግደፍ ኣይኮነን። ኣብ ተቃወምቲ ዘለዉ መራሕቲ ተቃወምቲ ኸ ካብ ህግደፍ ዝገደዱ ኣይኮኑን። ኣቕሽትን ጳጳሳትን ከ ካብ ህግደፍ ዝገደዱ ኣይኮኑን። ንሕና ተረርትን ሓያላትን ደፋራትን እንተኾይንና ግን እዚኣ እታ ትዓቕበና ማለት እዩ። ኤርትራ ኣብቲ ናይ መወዳእታ በጺሓ ሕጂ። ክንነብር ዲና ክንጠፍእ ኢና በጺሕና ዘለና ሕጂ። መሬት ኣይኮነን ሕጂ። ኤርትራ ኣላ ድያ ዘይኮነስ ንሕና ኣለና ዲና የለናን። ዘርእና ኣሎ ድዩ ክጠፍእ። ድሕሪ መጋረጃ ቀስ ኢልኩም ድሕሪ ፈቲትኩም ሪኢኹሞ፣ ድሕሪ መጋረጃ መን እዩ ሒዝዎ ዘሎ ነዚ ጉዳይ ኩሉ ሰብ ይፈልጥ። ፌስቡክ ይከታተል እዩ፣ ዩቱብ ይከታተል እዩ፣ የንብብ እዩ። ደረጃ ይፈላለ ክኸውን እዩ። ግን ኣበየናይ ደረጃ በጺሕና ኣለና? ኣብቲ ናይ መወዳእታ። ስለዚ ኣነ ሓንቲ መልእኽቲ ከመሓላልፍ፣ እዞም ሰባት እዚኣቶም ንዘልዓልዎ ሓሳባት ጽቡቕ ኮይኑ፣ እታ ግዜያዊ ሽማግለ ከማን ሰብ ወሳሲኽካ ንሳቶም እንተዝኾኑ፣ ምኽንያቱ ሓሳባት ምስኣቶም እዩ ዘሎ፣ ነቲ ሓሳብ ዝያዳ ክድፋእ ክቕጽል ምእንቲ ማለት እዩ። ኣብቲ ብጥርናፈ ግን ያብሎ በለ ክንደይ ዓድታት ኣለዋ ኣነ ይፈልጥ እየ። ዝሓሸ ግን ተበዛሕካ እዩ። ካብ ብያብለ ጥራይ ጌርካ 40 50 ሰብ ተኸውን፣ ብኣጠቓላሊ ብሰፊሕ እንድሕር ሒዝካዮ፣ ሓይሊ ህልወካ፣ ድምፅኻ ይስማዕ፣ ኣድማዕነትካ ህልወካ። ኣነ ግን ቀንዲ ዝጸቕጠላ እዘን ኣቐድመ ሕጂ ሓሊኸናና ዝነበራ ድኳናት ሎማዓንቲ ከም ዝፈርሳ ኣረጋጊጸ። የቐንየለይ። መሓሪ፣ ኣታ ኣነስ ኣይሓዝናያን ፕሮግራም ብግቡእ ኣይንሕዝን ኣለና። ንኣብነት ዝምዝግብ ሰብሲ ብግቡእ ዝምዝግብ ሰብ መሓሪ ወይ ዳዊት ትምዝግብ ኣለኻ ወዲ ግርማይ? ኦኬ። ሓግዝዎም። ምኽንያቱ ሰብ ገፍሓካ። ስለዚ እቲ ዘሎና ተጠቂምና ዝተወሰነ ነገር ንኣብነት ዝዛረብዎ ዘለዉ እንተተተርጒሙ ዝበለጸ ንኩሉ ሰብ ማለት እዩ ኣብዚ ዘሎ ኣሳታፊ ይኸውን። ስለዚ ዝተወሰነ ደቃይቅ ይተርፎ። ሕራይ፣ ዓረብ ትግርኛ ዘይሰምዕ ሰብ ኣሎ። ሓንሳብ ግዜ ኣይንቕተል። ዋላ ሓንቲ ጸገም የለን። ኣነ ክትርጎመልና ኣለዎ ዝብል ሰብ ተልዩ፣ ኦኬ፣ ጸገም የለን። ጽቡቕ። ብጣዕሚ ጽቡቕ። ብምንታይ ኢኹም ትደልዩ? ብትግረ ብዓረብ? ዓረብ ዝሓሸ፣ ምኽንያቱ ንኩሉ ሳሆ ክህሉ ይኽእል፣ ገለ ገለ። ኦኬ። መን እዩ ተልኩ ክኸውን ዝኽእል? መሓሪ። ጽቡቕ። መሓሪ ሕጂ ጽሙቕ፣ ጽሙቕ እንዳበልካ እታ ሓሳብ፣ እታ ዝቐረበት ከምዚኣ ከምዚኣ ትብሎ፣ ኣብኣ ከለኻ ከዓ ንስኻ ትምዝግብ። ጽቡቕ ሓሳብ ዳኛው፣ የቐንየልና። ሕራይ፣ ሰላም፣ ከመይ ውዒልኩም? እንኳዕ ሓቢርና ተኣኻኸብና። ሕራይ፣ ከመይ ውዒልኩም? እንኳዕ ከምዚ ኢልና ተኣኻኸብና። ካልእ፣ ጉዕዞና ከም ህዝቢ ሕጂ ኸ ናበይ? ንሕና ኣይኮናን ብኣካል ከምዚ እናበልና ክንከይድ። ንሕና ግን ኣብዛ ዘለናያ ሰዓት እንተ ሓንቲ ኩረን ንመዓልቲ ህዝብና ከመይ ጌርና ናብቱ ክኸዶ ዘለዎ ኣንፈት ናይ ምግባር ሓይሊ ናትና እዩ። እዚኣ ቀዳመይቲ። ካልኣይ፣ ከም ያብለ ጥራይ ዘይኮነሲ ኩለን ኣብዚ ከባቢ ዘለዋ እቲ ኣድማዕነት ብሓንሳብ ምስ ትኸውን እዩ ክብል ይፈቱ ማለት እዩ። ካልኣይ እንታይ ክብል ደሊ፣ ዋላ ንኩሉ ነዚ ህዝቢ እዚ ዘሎ ኣብ ዓድና ስርዓትሲ ንዓናስ ማዕረ ክንደይ ዓቕሚ ዘይብልና ወይ ሕልና ዘይብልና ወይ ኣእምሮን ሓሳባትን ዘይብልና ሰባት ገይሩ ስለ ዝረኣየና፣ ትማሊ ትማሊ ዩኤንኤችሲኣር ንህዝብና ንኒጀር ይሰዶ ኣሎ። ንሕና ድሉዋት ከለና፣ ዋ፣ ህዝበይ ድሉዋት እንተንህሉ ደኣ ኢትዮጵያ ትማሊ ስድርኣ ደቃ ክትጥርንፍ ከላ ካብ ሊብያ ርኢናዮ ኮይና። ሎም ብኸመይ መልሓስ ኢና ክንሽቀጥ ንሕና? ክንሽቀጥ እዚ መሸቀጢ ዘይኮነስ ካብ ስሩ ተማሕዩ ናብቲ ዝደልዮ ዘሎ ዓዲ ጎንደር እንተኸደ እውን እቲ ዝበለፀ እዩ። ምስኡ ክኸይድ ዝበለ ከዓኒ ይኸይድ። ንሕና ህዝቢ ኤርትራ ግን ሓቢርና ንቃለስ፣ ክብርና ከመልሶ ኢና። እቲ ናይ ኣያታትና መስዋእቲ ብሉፅ ዝኾነ ህይወት ከፊልና ኢና። ኣብኡ ከዓ ሎሚ ንሕና ከነኽብሮ ኩላህና ድልዋት ንኹን። ነዚ ዝገበሩ ካብ መጀመርታ ዝተቓለሱ ኩሎም በብዓቕሞም ኣዝየ እየ ዘመስግኖም። ነዚ ንኽበፅሕ ነዚኦም ከዓ ዝያዳ የኽብሮም ማለት እዩ። የቐንየለይ። ኩላህና ክብርና ክንወስዶ እንተኾይና ሓቢርና ናብ ቃልስና ንጓዓዝ። የቐንየለይ። هحاول أترجمها باللغة العربية، بس اللغة السودانية لهجة يعني. الشعب الموجود هون يعني الجاية هي كويسة، اتجمعنا. الفكرة طبعا كلها يعني متشابهة. والأخونا فصم القالة، هذول بس فكرة، أي واحد عنده فكرته. الفكرة بتاعت أخونا فصم هي كانت إذا نتجمع بدل يكون يابلة بس، نكون كلنا يابلة بوري، دائما يكون عندنا يعني لقاء، ودائما يكون عندنا اجتماعات، ونكون نحكي عن المواضيع حقتنا هنا. والنقطة المهمة اليوم اللي شرحوها هون هنا في الصقايا اللي قراها قبل، هي نقطة مهمة. قال لأنه في كان في السياسي قال كان داخل فينا بالجهة قبيلة، بالجهة الديانة، بالجهة أشياء كثيرة. في أماكن كان السياسة بتاعت الدولة الإريترية اللي قاعد هناك، الهجدف اللي قاعد كان يعني يخلي اختلاف بيناتنا، اتحلت اليوم. قال إذا ديك خليناها هي شخصي، المواضيع اللي نطقناها هي شخصي، أي واحد في شخصه، في ديانته، أي واحد بطريقته. أما الشيء اللي خلانا نتجمع هي الدولة والاتحاد، ونحن كشعب نتحد، نكون على وحدة واحدة ونكافح ونشيل الشر في بيناتنا ونعيش يعني في بلادنا. وتسفالم كمان كنفس الحكاية. الفكرة هي متشابهة طبعا. نخلي الأشياء الشخصية ونتجمع في حاجة، إنه هنا نحن شعب، نحن شعب نتوحد ونعيش على وحدتنا ونحمي بلادنا هي. شكرا. إذا في حاجة نكسب ممكن كمان تتواصلوا، معلش. ሽምኩም ስለ ኦይ ደሓን በል ቀዲሙካ። ሕጂ ተመሳሳሊ ሓሳብ ተኮይኑ ኣይንደጋግም። እቲ ዕላማ ሓንቲ እዩ። ስለዚ የቐንየለይ። ሰላም ክብል ፈቱ። መጀመርያ ሰለሞን ቀሻዕን ማርያም በሃል ካብ እኩል መፅእ ኣለኹ። እተን ኣነ ደልየን ዘለኹ ነጥቢ ክልተ ሰለስተ እየን ዝኾና። ንሰን ከዓ ካብ እቶም ወከልትና ዝበሃሉ ኣብዚኣ ሎሚ ክንመርፅ እታ ሸውዓተ ኹኑ ሓሙሽተ ኹኑ ከም ምስታይ ማለት እዩ። ካልእ ኣክንዲ ያብለ ቦሪ ናይ ያብለ ቦሪ ምሉእ ወከልትና ክንመርፅ፣ ካልኣይቲ ሓንቲ ገዛ ሎካል ክንሕዝ ሎም መዓልቲ ማለት እዩ። ሳልሳይ ሰለስተ ወይ ኣርባዕተ ዳቱር ንገዝእ ኣብዚኣ ገንዘብ ኣዋፂና። ኣብዚ ብዙሕ ህዝቢ ፀገም ኣለዎ። ፈቆዶ ፈሻክሪን ዶ ናብ ያብሎ ዶ ናብ ካልእ ዶ ካብ ዝኸይድ በባዕልና ነብስና ክኢልና እቲ ብዳቱር ይኽእል እየ ዝብል ይተሓጋገዝ፣ ናይ ስነ ጥበብ ሞያ ኣለኒ ዝብል ይተሓጋገዝ፣ ክደርፍ ይኽእል እየ ዝብል ይደርፍ፣ ክጉስጉስ ይኽእል እየ ዝብል ይጉስጉስ። ሃይማኖት እውን እንተኾነ ዋላ በብሃይማኖትና ኣብኡ ከም ደስ ዝበለና ገዛና ጌርናዮ ሓንቲ ሎካል ክንሕዝ፣ እቶም ወከልትና ከዓ ክንመርፅ፣ እተን ዳቱር ከዓ ክልተ ይኹና ሰለስተ ይኹና ዋላ ሕስር ዝበላ ጌርና ሓገዝ ዝደሊ ህዝቢ ኣሎ ብዙሕ። ብኸምዚኣ ጌርና ነብስና ንኽእል ማለት እዩ። ገንዘብ ካብ ባዕልና፣ ምሁራት ካብ ባዕልና፣ ዋላ ሓንቲ ወፃእ ዝበሃል የለን። ስለዚ እዚአን ነጥብታት እዚአን ኩለን ተሕስበን ኣለኹም፣ በዚአን ይሰማማዓኒ። ወድሓንኩም፣ የቐንየለይ። እቲ ጽቡቕ ኣሽማት እንዳጠቐስና እንተኾነ፣ ኣነ መሓሪ ተኽሉ በሃል፣ ኣብ ያብለ ቅመጥ ሓጻር እያ። ካብ ዝመጸና እንተፈሊጥና እውን ጽቡቕ እዩ፣ ብዝያዳ እቲ ሽም ክኾነልና። ሓውና ኣይበርኮን። ብዝኾነ እንታይ ኢሉ? ሶሪ፣ معلش يا أخوانا. خلونا نترجمها بالعربي. كويس، واحد لما يعني يعرف نفسه من هو، من وين جاء. أهم شيء يعني واحد يعرف كويس. فأخونا قال إنه كويس إذا حجزنا لوكال، خاصة عموميا بيابلة بوري، إذا أجرنا لوكال كويس، لأنه نتجمع فيها، لو عندنا مشاكل نحل فيها ونتجمع ودائما نحكي أي شيء عندنا فيها. ثانيا، إذا أخذنا كمبيوترات كويس في اللوكال، لأنه في ناس عندها مشاكل محلية هنا، خاصة هنا في السويد، بالسيستم بتاع السويد، عنده مشاكل كثيرة وما قادر نحلها. برضو كويس إنه إذا ساعدنا بعض. ثالثا، هي كويس إنه واحد كمان إحنا إذا جمعنا دائما وعندنا يعني دفعنا نسبة بسيطة في الفلوس للوكال وحاجات للمجتمع دائما عشان نجتمع فيها. قال هي فكرة كويسة كمان، هي فكرته بس. شيء، خلاص. أوكي. ኦኬ። ዳኛው። ከመይ ውዒልኩም? ስም ኣለዉ? ብዙሃት ኣይኮኑ መስለኒ። ኣረብኛ እትዮም ቅድም ማለት እዩ። ኣረብኛ ትዛረቡ ብዙሃት እንድሕር ዘይኮንኩም ምናልባት ክልተ ግዜ ደብል ከይኮን ምእንታን ምስ መሃር ማለት እዩ። ከምኡውን ሓደ ሓውና ኣሎ እቲ ኣረብኛ ትግርኛ ዝክእል ምስኡ ኮፍ እንተኢልኩም ብዝበለፀ ማለት እዩ ቀሊል ይከውን። እቲ ግዜ እውን ንቁጥብ። ስለዚ እቶም ዓረብኛን ትግረን ትዛረቡ ማለት እዩ። أخونا دانيوم، طبعا الزول اشتغل في ترجمة دائما في اللوكالات، لما أنا شغال ترجمة يعني بالتقرينية باللغة الشعب كتار. نحن الناس الدايرين نترجمها باللغة العربية كتار، قال لي ارفع يدينكم إذا كتار عشان نواصلها بالطريقة دي عشان نخسب الزمن. إذا بساط لكن نقعد ممكن في ركن واحد أنا أترجم لكم، أكون معاكم هناك. كتار ولا بساط؟ لو بساط اللغة العربية دايرين ممكن نجيها واحد عشان أنا أترجم لكم الحاصل شنو كلها عشان نخسب الزمن. መሓገዝናዮም ባዕልና ከማን ኣብዚ ባዕልና ከማን መሓገዝናዮም። ኣነ እኮ እትወላ ኢለካ ነይረ እዚኣ። ነዚኣ? ጥቀመላ ደሊኻ ነርካ ዋላ ንሳ? ግን ኣይደለም። ኣነ ኣርባዕተ ሓሙሽተ ቋንቋ ይኽእል፣ ንኹሉ ቋንቋ ናይ ቋንቋ እዩ። ቋንቋ ይኽእል፣ ንኹሉ ቋንቋ። ኣነ ትግርኛ ቋንቋ ሳዋ ይኽእል፣ ኤርትራ። ግን ን5 ሰዓት ጥራሕ ስለ ዝሓዝናዮ፣ ኦልሬዲ ሰዓት 3 ኮይኑ ስለ ዘሎ፣ ብዘይ ዝኾነ እዚኦም ከምዚ ዘሎ ኩሎም ኣይሰምዑን ኢልካ ትሓስብ? ሓደ ውዳበ ሒዝና ክንወፅእ ስለ ዘለና፣ ሓደ ፍረ ሒዝና ክንወፅእ ስለ ዘለና፣ ርእይቶታትና ኣቐሚጥና ናብቲ ምርጫ ክንኣቱ እዩ እቲ ቀንዲ ድሌትና ማለት እዩ። ድሕሪኡ ነዚ ከነመዓራርዮ ንኽእል ኢና። ምኽንያቱ ብሓባር ክንሰርሕ እንድሕር ደኣ ኮይና፣ ቋንቋ ዓረብ ዝኽእል፣ ቋንቋ ትግረ ዝኽእል፣ ቋንቋ ዝተፈላለዩ ናትና ስለ ዝኾኑ እቶም ቋንቋታት ጸገም ዝበሃል የብሉን ማለት እዩ። ናይ ብዙሕነት ሕቶ ጸገም የብልናን ማለት እዩ። ስለዚ እቲ ዋና ነገር ግን ሎማዓንቲ ከም ኩልና ትግርኛ ዝሰምዕ እዝኒ ዘለና ጌርና ወሲድና ተረዲእና፣ እታ ቀንዲ ተድልየና ዘላ ፍረ ነገር ሒዝና ክንወፅእ ይላበወኩም ማለት እዩ። ሽምና እንዳነገርና፣ ዳንኤል ገብረመስቀል ይበሃል። ነባሪ ያብሌ። መብዛሕትና ንፋለጥ ኢና ማለት እዩ። ብዙ ሰብ እንታይ እዩ እቲ ዋና ነገር ማለት እዩ ኣብዚ ሕጂ ክዛረብ ደልየ ዘለኹ፣ ብፍላይ ብዙሕ ዓይነት ርእይቶ ምሃብ ይከኣል እዩ። ዝተፈላለየ ሕማም ኣለና፣ ኩሉ ክንዛረብ ንክእል ኢና። እቲ ዋና ግን እቲ ቀፃልነት ዘለዎ ነገር ከመይ መንገዲ ማለት እዩ ንቅድሚት ክንስጉም ንክእል፣ ስትራክቸራል ከመይ ጌርና ማለት እዩ ካብ ሕጂ ንድሓር ሃኒፅና፣ ካብዚ ንድሓር ድማ ተራኪብና ማለት እዩ ፀገማትናን ማለት ዕድላታትናን ፀገማትናን ብከመይ ጌርና እንታይ ሽሙ ንብል ንርኢ ዝብል ኣብኡ ብጣዕሚ ተተኮርና ፅቡቅ እዩ። እንድሕር ዘይኮነ ርእይቶ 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 ክንህብ ንክእል ኢና፣ ነዊሕ ሰዓት ርእይቶ ክንህብ ንክእል ኢና። እቲ ዘሎ ሰዓት ብጣዕሚ ውሱን እዩ። ብከመይ ጌርና ከም ያብለ ቦሪ፣ መብዛሕትኡ ሰብ እቲ ያብለ ቦሪ ዝብል I think ናይ ብዙ ሰባት ርእይቶ ኮይኑ ኣሎ። ምክንያቱም ያብለ ኢልካ እውን ንእሽተይ ምጉጃል ብዙሕ ኣድማይ ከይከውን ይክእል። ግን ያብለ ቦሪ፣ ያብለ ቦሪ ክንብል ከለና ድማ 10 ኮሚዩናት እዮም ዘለዉ ኣብዚ ከባቢ። እተን 10 ኮሚዩናት ብጣዕሚ ቀረባ እየን ነንሕደን፣ ምክንያቱም ትራንስፖርት ስለ ዘሎ። ስለዚ እተን 10 ኮሚዩናት ናይ ናተን ወከልቲ ገይረን፣ ከምኡ እውን ያብለ ናይ ያብለ ቦሪ እውን ከተማ ስለ ዝኾነ ነቲ ትራንስፖርት እውን ማለት እዩ ሴንትራል ስለ ዝገብር ኣብ ያብለ ውሽጢ ማለት እዩ፣ ኣብ ያብለ ውሽጢ ብዝጥርነፍ ኩነታት ብከመይ ጌርና ማለት እዩ ንመጻኢ ሓቢርና ክንስጉም ንክእል። ኣብኡ ምናልባት ብዙ ግዜና እንተጠፋና ዝሓሸ ይመስለኒ። ምክንያቱ እቲ ርእይቶ ጽቡቅ ጽቡቅ ርእይቶታት ተዋሂቡ ኣሎ። ካብኡ ቀጺልና ማለት እዩ ኣብቲ ካብዚ እንድሓር ከመይ ክንከይድ ንክእል፣ እቲ ምርጫ ዝበሃል እውን ምናልባት ሕጂ ሰብ ኣብዚ ዝፋለጥ ዘለዎ ከማን ኣይመስለንን እዩ። ብዙ ሰብ ኣይንፋለጥን ኢና። ንስራሕ እንድሕር ኮይኑ ድማ መን እዩ ኣድማዓይ ክሰርሕ ዝክእል እዩ። ካበይ ቦታ ስለ ዝመፀ ወይ ድማ ገለ ኢልካ ክትመርፅ ኣይትክእልን ኢኻ። እቲ ዘድምዕ ሰብ መን እዩ? ሕጂ ንኡ ብከመይ ጌርና ማለት እዩ ኣብሲልና ኣብኡ በፂሕና ወከልቲ ሰባት መሪፅና ንዚ ሕጂ ሎም መዓልቲ ጌርናያ ዘለና ማለት እዩ። ንመፃኢ ግዜ ድማ ብዝበለፀ ብሓደ ዕላማ ኮይና ንገብረሉ መንገዲ እንተ ሓሰብና ፅቡቅ ይመስለኒ። ከብዝሕ ደሊኒ ይቀኒለይ። ኦኬ፣ ስመይ ሃይላት ነጋሽ ይበሃል። ናተይ ሓፃር እያ ርእይቶይ። መጀመርታ ነዞም ዝኣከቡና ከመስግኖም እፈቱ። ካብዚ ቀፂለ ከዓኒ ካብ ነቲ ነገራት ፅኢልና ከምዚ ከምዚ ካብ ንገብሮ ናይ ያብለ ቦሪ ጥራሕ ዶ ንግበር ኢልና ውሱናት ሰባት ነዞም ብኢድና ሓፍ ኣቢልና ንዓ ንውዳኣ ንቕድም፣ ካብኡ ናብ ካልእ ንሰግር። ምክንያቱ ኢሳያስ ከምዚ ምስ ገበረና፣ ክስቶ ከምዚ ምስ ገበረና፣ ገለመለ ገለ ክንብል ግዜ ክሞተና እዩ። ሕጂ እታ ያብለ ቦሪ፣ ናይ ያብለ ቦሪ ጥራሕ ዶ ነፅድቃ ኢልና ዝውሱናት ሰባት ኢሎም ከምዚ ኢድና ሓፍ ነብል፣ ብኡ መጠን ተቐቢልናዮን ኣይተቐበልናዮን ከዓኒ እንተዝረአ ይሓይሽ ይብል። ቴንክ ዩ፣ የቐንየለይ። ኣሕመዲን ይበሃል። ጠብዓን ኩሉ ተዘሪቡ እዩ። ብዛዕባ እዞም ኣኪቦምና ዘለዉ ብሓቂ ቁኑዕ ስራሕ ገይሮም ጠብዓን ተኣኪብና ኣለና። ኮይኑ ግን ኣነ ፍልይ ዝበለ ብዛዕባ ኣብቲ ናይ ሽማግለን ገለ ዘይኮንኩ ዝኣቱ ተኣኪብና ሓደ ፍረ ክግበር ኣለዎ። ኢሳያስ እንዳበልና ክንኣርግ የብልና። ቆልዓ ተወሊዱ ኢሳያስ እዚ ገይሩ፣ እዚ ገይሩ፣ እዚ ፋይዳ የብሉን። ብዛዕባ ደገፍቲ ናይ መንግስቲ ባጀት ስለ ተሳኢኑ፣ ዝእክቦ ስለ ተሳኢኑ እምበር ህዝቢ ኩሉ ሕሙም እዩ። ከምቲ ዝበልዎ ብፆት ኩሉ ዘይተወቕዐ ጎንን ርእሱን የለን። ኮይኑ ግን ሕጂ ንሕና ምስ ዓሰብ ኮይኑ ዛቱ እንታወት ኤርትራ እንታይ ሽግር ኣለኩም ኢሎምና ሸወዲ። ኩናት የብልኩም፣ ገለ የብልኩም፣ ሕማም ኩሊት ህዝብና ተወዲኡ ተኣሲሩ ንብል ኣለና። ኣለዉ ድዮም የለውን ዝፈልጥ የለን። በቃ ንሕና ስለምንታይ ተጋደልቲ ነርና ንብል? ተቃሊስና ናጽነት ኣምጺእና ኢና። ዛቱ ተጋደልቲ ነርና ክንብል ይሕፍር። እዚ ኩሉ ዘሎ ተጋዳላይ እዩ። ሳዋ ዘይወረደ የለን፣ እግሩ ዘይተዘበጠ የለን፣ ሕቑኡ ዘይተዘበጠ የለን። ብረት ገዲፍካ፣ ንኢሳያስ ዓዲ ገዲፍካ፣ ገዲፍሉ ወፂኡ ኩሉ ህዝቢ። ብዛዕባ ኣውራጃ፣ ብዛዕባ ሃይማኖት፣ ቀዳሞት ብሃይማኖት ብኣውራጃ ኣይኮኑን ተቓሊሶም። ንሶም ከም ዝጥዕሞም ገይሮም ብኣውራጃ ድዩ ብሃይማኖት ድዩ፣ ኣየናይ ሃይማኖት እዩ ተጠቒዑ ኣብ ኤርትራ? ፍሉጥ ቀዳማይ። እቲ ዘጥቅዐ ኸ ተጠቒዑ። እቲ ዳሕረዋይ ከ ኣጥቂዕዎ። ፈላሊኻ ግዛእ። ከም ዝጥዕሞ እናገበረ ተዓዊቱ እዩ። ንሕና ኸ ከም ደቂ በረኻ ጠፊእና። ኣላይ ዘይብልና። ኣብዚ ሰዓት እዚ ብሕልፊ እዞም መንእሰይ፣ ብሕልፊ እዞም መንእሰይ ኣብዚ ሰዓት እዚ ንቕሓት ካብዚ ንላዕሊ ወሲድካ ሓንቲ ዘይጠቅም ሓደ መደብ ክገበር ኣለዎ። እዚ ባርካ ዶ፣ እዚ ወዲ ከበሳ ዶ፣ እዚ ሰራየ ዶ፣ እዚ ኮሎጉዛይ ዶ፣ እዚ ሓማሴን ዶ፣ እዚ ደንከል ዶ፣ እዚ ባጽዓይ ዶ። ኤርትራውያን ኢሎምኻ ክስታናይ ዶ እስላማይ ዶ ሓወይ። እዚ ሕማም እዚ በየን ይታለ። ጸገም ኣለና። ዝምባሌ ዘይብሉ ሰብ የለን። ዝምባሌኻ ገዲፍካ ብሃገር ተጠርኒፍካ ሓደ መደብ ክወጽእ ኣለዎ። ቀዳሞት ሰውራ ኤርትራ ክትጅመር ከሎ ብቁሩብ ሰብ ዝጀምሩ። ሓይሊ ኢትዮጵያ ከ እንታይ ነይሩ እቲ ግዜ እቲ? ሳኒ ሓመድ ወሲዶም ነይሮም። ካብ እምኒ ናብ እምኒ እንዳሰገሩ እዮም ሰውራ ፈጢሮም። ሓይሊ ኢትዮጵያ ከቢድ እዩ ነይሩ። ሓይሊ ኤርትራ ብምሉእ ሰራዊት ነይሩ፣ ኮማንዲስ፣ ኣየር ወለድ፣ ፈጥሮ ጥራይ። ሳኒ ሽዳ ኣብ ኤርትራ ስለ ዘይነበረ፣ ኣብ ኢትዮጵያ ሽዳ ናይዞም ወረበላ እዩ። ብዚኣ ከይዳ ኣላ። ሓመድ ሓጹር ኣምጺኦም ይጎስዎ ነይሩ። ብእምኒ፣ ካብ እምኒ ናብ እምኒ ይኸዱ ነይሩ። ንፈልጥ ነይርና። እቲ ሰውራ ብኸመይ ተፈጢሩ? እሞ እቲ ሓይሊ ናይ ኢትዮጵያ ከ እንታዋይ? ኣብ ኣፍሪቃ እቲ ዝበርትዐ ሓይሊ። ንሕና ቅሱን ኣይንኾንን። ስምዒት ስለ ዝነበረ፣ ሓድነት ስለ ዝነበረ ግን ሰውራ ኤርትራ፣ ኢትዮጵያ ተጻዊቶምሉ ባንኪ ኣብ ኤርትራ ሓይሊ ኢትዮጵያ እዞም ቁሩብ ሰባት ኣብ ባንኪ ኤርትራ ዘይተወሰደት ባንኪ የለን። ኮሎኔላት ቀቲሎም ይወፁ፣ ጀነራላት ቀቲሎም ይወፁ። ስለዚ ኩላህና ንፈልጥ ኢና ከም ታሪኽ። ኮይኑ ግን ሕጂ ኣብዛ ሰዓት እዚኣ ነዚ ኣኼባ እዚ ዘካየዱ እዞም ብጾት ብሓቂ ብሕጉስ ኣነ ሓጎሰይ ደረት የብሉን። ብቁሩብ ሰባት እዮም እዛ መደብ ኣውፂኦማ፣ እዚ ኩሉ ሰብ ኣኪቦሞ ዘለዉ። እዚ ግን ፍረ ዘለዎ ክኸውን ኣለዎ። እዚ ተኣኪብና ውዒልና ኣይኮነን፣ ስልካ ከም ጓል በረኻ ምሸት ትብተን ዘይኮነ፣ ሓደ መደብ ክኸውን ኣለዎ፣ ቀጻሊ ክኸውን ኣለዎ። ንመጻኢ ቀጻሊ ክኸውን ኣለዎ፣ ክእከብ ኣለዎ። ዝምባሌና ኩላህና ንደርቢ። ሓደ ዝምባሌ ዘይደርበ ዝምባሌና ኣብ ሓንቲ ሃገር ክኾን ኣለዎ። መኪና ኣይፈልጡን ነይሮም። ብገመልን ብኣድግን እዮም ዝጓዓዙ ነይሮም። ስለዚ ኣብዚ ሰዓት እዚ ኣኸረ ዱንያ መፂና ኣለና ንሕና። ስደት፣ ስደት እዩ ኢና መፂና ዘለና። ስደት ከም በዓል ሱዳን ኣይኮነን ስደትና። እንታይ ኮይኑ መፂኡ? እቶም ደገፍቲ ዝበሃሉ እንታይ ኮይኖም መፂኦም? ኣብ ኤርትራ ገዛ ኣላቶም፣ ገዛ ከይትውሰድ፣ ሓደ ከይትውሰድ፣ ሓደ ሓወይ ኮረነል ኣሎ፣ ጀነራል ኣሎ፣ ከምዚ ዝምባሌ እንተዘይኮይኑ፣ ህዝቢ ኤርትራ ኩሉ ዘይተሓንተለ ሰብ የለን። መራሒ ሃይማኖት ተቐንፂሉ፣ ፍቑራ ተቐንፂሉ፣ ቀሺ ተቐንፂሉ፣ ተወሪሩ፣ ገንዘብ ናይ ሃይማኖት ተወሲዱ፣ ኣብ ኤርትራ ዘይተገበረ የለን። ንዕኡ ንምድጋም ኩሉ ግዜ ክንደግም ንዕኡ ግን ንዕኡ ዝዕሉ ሓደ መደብ ክወፀ ኣለዎ፣ ሓደ ምልክት ክረአ ኣለዎ። ደሓን ግዜ ይፈርሑ ኣለዉ መስለኒ። ኣብ ሰዓት 5 እኹል እዩ። እቲ ተሪፉና ዘሎ ግዜ እውን ኣጠቓቕማ ሰብ፣ 2 ደቂቕ። ሕጂ እቲ ዘረባ ጽቡቕ ኣቢልካ ናይ ምቕራብ ክእለት እንተልዩና ጽቡቕ እዩ። ተመሳሳሊ ድዩ? እቲ ዕላማ ሓደ እዩ። ስለዚ ጽቡቕ ኣብልዎ፣ ተወሰኑ ክልተ ሰለስተ ሰባት ክንሰምዕ፣ ካብኡ ናብታ ምርጫ ክንገብር ኢና። ብድሕሪኡ መደብ ናይ ፊካ ኣሎ። እታ ክስታይ እኳ ኦሮማይ ተሰሚዕና ኣላ፣ ያብሎ ቦሩ ብምሉኡ ትመስል፣ ግን ሓደ እውን ሓሳብ ኣቕሪቡ ነይሩ። ኩላትኩም ኢድኩም ኣልዑላ ክንገብር ኢና፣ ሽዑ እቲ ምርጫ ምስ በጻሕናዮ ማለት እዩ። ስለዚ እታ ናይ ምርጫ በሉ እስኪ ብያብሎ ቦሩ ትኹን ትብል ኢድኩም ኣልዕሉ። ድምፂ ዝቆፅር ዳርጋ ኩሉ እዩ። ስለዚ ዋላ ሓንቲ ምቁፃር ኣየድልን። ጸዲቓ ኣላ መስለኒ። ተቃውሞ፣ ተቃውሞ፣ ተቃውሞ። ናይ ያብሎ ቦሪ ትብል ተቃውሞ ዘለዎ። በቲ ኣሎ ኣልዒልካ ኣለኻ መን? ሓደ ኣለካ በቲ። ተቃውሞ ድያ? ኖ፣ ኖ፣ ተቃውሞ እንተኾይኑ መሰሉ እዩ፣ ንሓቶ ስለምንታይ ከዓ ንምልሰሉ፣ ንዓቕረብ። ምዕምጻት ዝበሃል ነገር ክተርፍ ኣለዎ። ሓደ እውን እንተኾይኑ ግን ብድምፂ ይሰዓር። ሓንሳብ ጽናሕ፣ ሓንሳብ። ተቃዋሚ ስለ ዘሎ ብዛዕባ እዛ፣ ተቃዋሚ ዲኻ ንስኻ ናይታ ጉዳይ? ሪ፣ ብዛዕባ እዛ ናይ ያብሎ ቦሪ ድያ? ኧረ። ሓራይ፣ ስመይ ቴድሮስ ዕቁባ እበሃል፣ ካብ ሳኔ ቢቀለ። ትፈልጡኒ እኳ ትኾኑ መብዛሕትኹም። መጀመርያ እንቋዕ ጾመ ረመዳን ፈትሓልኩም ከም ህዝበ ክርስትያን። ከም ካልኣይ ነዚ መደብ እዚ ፈጢሮም ሓሳብና ክንከፍት ክንዘራረብ ነዚ መደብ ዝዓደሙና ብጣዕሚ የመስግን። ብምቕጻል ሕጽር ዝበለ ኣነ ክዛረብ ኢለ መደባት ነይሩኒ፣ ግን ብዚ ብዝሒ ሰብ ንኹልና ክሳተፍ ሓሳበይ ጥራሕ እየ ማለት እንታይ እያ እታ ሓሳብ ናተይ፣ ብፍላይ ከም ናተይ ጥራሕ ኣይኮነትን፣ ከም ሳንዲቢቅን ውሑዳት ዘተ ዝገበርና ኣለና። ንሕና ኩሉ ግዜ ኣብዚ ዝኸይድ ዘሎ ህዝባዊ ብድሆ ከም ህዝቢ፣ ከም ሕብረተሰብ ክንእከብን ክንጥረፍን ኣለና። እዚ ንኣምነሉ ጉዳይ እዩ። ኩሉ ግዜ ሰብ ከይጠርነፈ፣ ከይሰመረ ኣብ ዓወት ስለ ዘይበጽሕ ክንጥርነፍ ኣለና፣ ክንእከብ ኣለና። ስለዚ ህዝባዊ ሰረት ዘለዎ ውዳበ ከዓ ኩሉ ግዜ ዓወቱ ጥርጥር የብሉን። ኣብዚ እምንቶና ኢና። ብዝያዳ ክንሰርሕ እንተኾይኑ ግን በብዓድና ተጠሪፍና፣ በብዓድና ወሲድና ከም ጽላል ግን ከም ናይ ያብሎ ቦሪ እንተንቀውም ዝሓሸ ዝብል ምርጫ እዩ ዘለና። ከም ህዝቢ ወይ ከዓ ብድምፂ እንድሕር ተሰዓርና ግን ዘይንሰርሓሉ ወይ ከዓ ዘይንኣምነሉ መንገዲ የለን። እዚኣ እዩ። የቐንየለይ። ስፒከር ኬኮ። ሰላም፣ መጀመርታ እንቋዕ ከምዚ ኢልና ተኣኻኸብና። ስመይ ኪዳነ ክፍለ እበሃል፣ ካብ ባልቦ እየ፣ ተቐማጢ ባልቦ ማለት እዩ። ኣብታ ተቃውሞ ዘበለህኒ ምኽንያት ከኣኒ፣ ብዙሕ ሰብ እዩ ዘሎ ካብ ያብለ ወጻኢ ማለት እዩ። ሕጂ እቲ ሓሳብ ብዙሕነት እንድሕር ዝበዝሕ ኮይኑ፣ እቲ ሓሳብ ክበዝሕ ኣለዎ። ያብለ ጥራሕ እንድሕር ኮይና፣ ምናልባት ክመጹ ኣይክእሉን እዮም ካብቲ ካልእ ዓድታት። ወላ እውን እቶም ወከልቲ ኣብ ኩሉ ዓድታት ወከልቲ እንድሕር ኮይኖም ከምዛ ዝበላ ጥርኑፍነት ግን ብያብለ ቦሪ ዝመሓደሩ ኮይኖም በብዓዶም ግን ወከልቲ ክግበር ዝብል ሓሳብ እዩ ዘለኒ። ካልኣይቲ ከዓኒ፣ ኣብቲ ናይ መሪሕነት መጀመርታ ብቮለንታ ዓቕሚ ዘለዎ ሰብ፣ ኣነ ዓቕሚ ኣለኒ፣ ክመርሕ እኽእል እየ፣ ኣፍልጦ ኣለኒ ዝብል ሰብ እንተዝወፅእ እሞ፣ ብድሕሪኡ፣ ናይቶም ዝወፁ ሰባት ከዓኒ ርኢኻ ንዕኦም ዝፈልጥ ሰብ ከዓ ምርጫ እንተዝግበር ዝብል ርእይቶ ኣለኒ። የቐንየለይ። ሰላማት፣ ስመይ ሄኖክ ተክለሃይማኖት ይበሃል። ካብ ስቶክሆልም እየ መፅየ። ተቃዋሚ ኣይኮንኩን ናይዚ ዝገብሮ ዘለኹ። ግን ንእሽቶ ርእይቶ ክህብ፣ ምስ መሓዙተይ ወይ ከዓ ምስ መሳርሕተይ መፅየ ዘለኹ። ብኤርትራውያን ሓድነት ንፍትሒ ኢና ተላኢኽና መፂና ማለት እዩ። ብማሕበር ኢና ተጠርኒፍና መፂና ማለት እዩ። ልዕሊ ሸሞንተ ሰባት መፂና ኣለና። መጀመርታ እንታይ እየ ክብል ደልየ፣ ንእሽቶ ርእይቶ ክህብ እየ፣ ድሕሪኡ ናብቲ ቀንዲ ናተይ ዘዛርበኒ ክኣቱ እየ ማለት እዩ። እስማዕ ኣለኹ ሕጂ ኸ? ተመክሮ ስለ ዘይብለይ ኢና። እንታይ ክብል ደልየ መጀመርታ፣ ኣብ ኤርትራ ዝመፅእ ለውጢ ሲ ከም ኣፈጣጥራ እንቋቑሖ ክኸውን ምደለኹ ነይረ ኣነ፣ ከም ሄኖክ ማለት እዩ። እንቋቑሖ ኩሉ ግዜ ብውሽጣ እንድሕር ደኣ ተሴራ፣ ህይወት እያ ትዘርእ። ብደገኣ እንድሕር ተሴራ ግን ተሴራ እያ ማለት እዩ። ስለዚ ንሕና ኣብዚ ናትና ግደ እንታይ እዩ መጀመርታ ክንፈልጦ ዘለና፣ ከምዚ ኩሎም ዓበይቲ ኣሕዋተይ ክብልዎ ዝፀንሑ ማለት እዩ፣ ኣብ ጎድኒ ህዝብና ምህላውና ምርግጋፅ፣ ካልእ ነቲ ኣብ ውሽጢ ኤርትራ ዝነብር ሕብረተሰብ እቲ መባእታዊ ናይ ዲሞክራሲ ኣምር የብሉን ማለት እዩ። ስለዚ በቲ ዘለና ኣፍልጦ ንዕኡ ነቲ ሕብረተሰብ ክንምህሮን ክንጉስጉሶን፣ ካልእ ኣብዚ ዓዲ እውን ብዙሕ ንዲሞክራሲ ዘይሰማምዖም ዓይነት መንእሰያት ኣለውና። ወላ ኣብ ሽወደን ማለት እዩ፣ ዲሞክራሲ ዘይሰማምዖም ዓይነት መንእሰያት ኣለውና። ስለዚ ካብ ህግደፍ ንላዕሊ ክቕየር ዘለዎ ናይ ኣተሓሳስባ ለውጢ የድልየና ኮይኑ ይስምዓና ዓይኒ ሄኖክ ማለት እዩ። ናብታ ጉዳይ ክኣቱ ብዙሕ ግዜ ክሕዘልኩም ኣይደልን። ኣብ ስቶክሆልም ባቕዳይ ተኣኪብና ነርና፣ ምናልባት ተኸታቲልኩሞ ትኾኑ። ብቐዳማይ ኣብ ስቶክሆልም ተኸታቲልኩሞ ትኾኑ ተኣኪብና ነርና። ሕጂ ንሕና ከም መናእሰያት ኣብቲ ኤርትራውያን ሓድነት ንፍትሒ ዝበሃል ኣብ ናቱ ኣብ ትሕቲኡ ማለት እዩ ናይ መናእሰያት ጥራሕ ማሕበር ኣለና ማለት እዩ። ማሕበር ከዓ እንታይ እዩ? ንኩለን ውድባት ፀቕጢ ዝገብር ማለት እዩ፣ ናብ ሓደ ንክጥርነፋ። ምክንያቱ ካብ ኣብዚ ሰዓት እዚ ህዝቢ ኤርትራ ካብ ማንም ግዜ ንላዕሊ እዩ ምጥርናፍ ስለ ዘድልዮ ዘሎ ማለት እዩ። እታ ማሕበር ቀያሕቲ ነብሪ እያ ትብል። ምናልባት ኣብዚኣ ማሕበር እዚኣ ምሳና ክኣቱ ዝደሊ ሰብ እንድሕር ኣሎ ኮይኑ፣ በዚኣ ስነ ጥበባዊ ሓወይ ሳልሕ ኢብራሂም ጠበቓ ኣሎ፣ ናብኡ ከይዱ ክምዝገብ ይኽእል እዩ። ብጣዕሚ እየ ዘመስግነኩም ስቕ ኢልኩም ስለ ዝሰማዕኩም። ናይ ሓውና ሰሚዕኩም ኣለኹም። ናቱ ርእይቶ ክትድግፍዎ ትደልዩ ብውልቂ ክትረኽብዎ ትኽእሉ ኢኹም ማለት እዩ። ኣነ ግን ኣብታ ናይ ያብሎቦሪ ትብል ዓንተ ወይ እውን ክዛረብ ከለኹ እንድሕር ሰሚዕኩምኒ፣ እዞም ናይ ያብለ ኣለና እሞ ንጠርነፍ፣ ድሓር ምስቶም ካልኦት ከዓ ክንሰርሕ ኢለ ነይረ ማለት እዩ። ሕጂ እንታይ ማለት እዩ? ናይ ያብሎቦሪ ንጠርነፍ ድብል እዩ እቲ ዝበዝሕ ሰብ ኣብዚ ዘሎ ማለት እዩ። ዓንተ ወይ ግን ዳንዮም እንታይ ኢሉ ነይሩ? ኣብ ያብሎቦሪ ብዙሓት ዓድታት እየን ዘለዋ። ልዕሊ 10 ዝኾና ክህልዋ ክእላ እየን። ካብኡ ዝተፈላለዩ ክህሉ ይኽእል። እቲ ዝሓሸ ግን እንታይ ማለት እዩ? ኣነ እንታይ ከመይ ኢለ ምመረፅኩ? ኣብዚኣ ያብለ ዘለና ንሕና ንጥርነፍ እሞ ኦከልቡ ዘለዉ ተትጥርነፉ፣ ሳንድቪከን ዘለዉ ይጥርነፉ፣ ቦልነስ ካልኦት ከምኡ ተጠርኒፎም ድሓር ብሓንሳብ ፅላል ንገብር፣ ከምቲ ዓንተ ወይ ናይ ሳንድቪከን ዝበልዋ ማለት እዮም። ፅላል ጌርና ሽዑ ናብ ዝለዓለ ደረጃ ንክንከይድ ማለት እዩ። እንተ ደኣ ሕጂ ናይ ያብሎቦሪ ኢልና ድሕር ኣብዚኣ ድሕር ኣቢልና ግን ክትከብደና እያ፣ ኣነ ከም ዝመስለኒ ማለት እዩ። ንመን ክንመርፅ ኢና ዋላ ከመይ ጌርና ክነካይዶ እውን ክብርትዓና እዩ። ከምዚ ዓንተ ወይ ደኣነ ንበሎ ኣይንፋለጥን ኢና ኣብዚ ዘለና ኩላህና ማለት እዩ። ሕጂ ኣብዛ ናይ ያብለ እንተ ንፀቅጥ እሞ እቶም ናይ ካልኦት ከዓ ከምዚ ናህና እንተ ትገብሩ ዝሓሸ ኮይኑ ይስምዓና ኣነ ማለት እዩ ብወገነይ። ምስ ኣልያስ ዋላ ካልእ ሓሳብ? ኦኬ። ስመይ ሚካኤል ንጉሰ ይበሃል። ካብ ሳንድቪከን መፅአ። ከመይ ውዒልኩም ኩሎም? እንኳዕ ደሓን ከዓ መፃኹም። እዛ ሓውና ዝብሎ ተቃውሞ ኣላትኒ። ወያ ደሞ ኬኻ መፅኦም። ውድብ ውድብ እንዳበለ ኩለን በብዘለዎ ሒዘናና ደቂሰን ቅድሚ ሕጂ። ወያ ተደሞ ኬስካ ሕጂ ትጉሰስ ኣላ እሳ ሓሳብ ማለት እዩ። ሶ ንሕና ብያብሎቦሪ ኢና ኣለና፣ ምሽ ኩላትና እዛ ኣብዚኣ ዘለና። እቲ ዘድልየና ዘሎ ከምዛ ክብላ ዝፀንሐሲ፣ ከምዛ ሄኖክ ክብላ ዝፀንሐስ፣ ከምዚ ኣፈጣጥራ እንቋቑሖ ተኾንካ ኤርትራ እንድያ ትበሃል ዘላ። ኤግዛክት ከዓ ከምኡ ይኸውን ዘሎ። ካልእ ዋላ ሓንቲ ንገብር ኢና። ተፈቲኑ ብክንደይ ውድባት። ንሕና ኣይኮናን እታ በትሪ ጌርና ነቲ መንግስቲ ክንሃርሞ። ግን ነታ እንቋቑሖ ብውሽጢ ትንቀል እንቋቑሖ ሓቋፊት ደርሆ ተድልያ። ሶ እቶም ደርሆ ንኹን ንሕና ማለት እዩ። ብላዕሊ ኮይናስ እንታይ ንባል ሙቐት ክንባ። ጃስት እዚኣ እታ ስራሕና ማለት እዩ። ሶ ካልእ ኣይንበል፣ እዚኦም ተኣኪብና ኣለና፣ ኩላትና ካብ ዝተፈላለየ ዓድታትና ንዓድና ኣብ ውሽጢ ዓድና ከምኡ ንግበር፣ ፀገም የብልናን። ተኣኪብና ኢና ቀኒና ኣብ ሳንድቪከን መን ንመን ክረክብ ከም ዘለዎ ንፋለጥ ኢና። ተኣኪብና ሶ እታ ኢንፎርሜሽን ተወሃሂብና ኣብ ኩላትና መፂና። ርክብ ስለ ዘለና ማለት እዩ። ሕጂ ብያብሎቦር ደረጃ ከምዚ ሎካል ዝሕዙና ዘራኽቡና እምበር ካልእ ብዙሕ ዘድልየና ኣይመስለኒ። እታ ደርሆ እንተ ደኣ ኮይናስ ናብ ዝግበር ናብታ ቀንዲ ስራሕና ክንኣቱ መታን ነሕፅሮ ግዜ ዝወህብ ወይ ውድብ ዘድልየና። ምዉት ካብ ሞት ኣይፈርህን እዩ ኣበሃህላ ኣሎ። መይትና ከለናስ ፅባሕ ንግሆ ከምዚ ፋሕፋሕ ከይንብል ገለ ይምፃእ እቲ ፋሕፋሕ በጃኹም፣ ካብ ላዕሊ ፋሕፋሕ የለን። Thank you። ደሓን ከነሕፅራ ብዛዕባ እንታይ መስለኩም? እቲ ብዙሕ ሕጂ ሰብ ርእይቶ ክህብ ኣይንዕምፅፆን ኢና። እቲ ዝሓሸ ግን ጥርናፈ እንተልዩ ከተድምዕ ትኽእል። እኮልቦ ምናልባት እንድሕር ውሑዳት ኮይኖም ሲ ምስ ብዙሕ ተኣኪቦም ክጥርነፉ እውን ኣይክእሉን ይኾኑ እኮ። ግን ነብሲ ወከፍ ንኡስ ጨንፈር ክህልዎ ኣለዎ። ኣብቲ ትሕቲ ብያብሎቦሎ ደረጃ ጌርና ነብሲ ወከፍ ንኡስ ጨንፈር ጌርካ ተቑሞ ብኸምኡ እዩ ተቃውሞ ክኸውን ዘለዎ። እሱ እዩ ከዓ እቲ ሓይሊ ከምዚ እምበር ያብሎቦሎ እኮ እዩ ዘይክንእከብ ንኽእል ኢና። ሎማዓንቲ ተራኺብና ኣይክንርከብ። ኣብ ኩሉ ዓይነት ዘለዉ ኣለዉ ብዙሓት ቦታታት ኣብ በዓል ሳንዲጅ ኣለዉ ንፉዓት ኣብ ኮልቦ ኣሎ ገለገለ። ሕጂ እቶም ሰባት ጥራሕ ምልላይ እዩ። መን እዩ እቲ ሰብ ዝውክለና? እሳ ክትድልያ። ሓንቲ ብምርጫ ባዕሎም ብወለንታ ተትኸውን ትብል ነይራ። ወለንታ ክገብር ዝኽእል ሰብ ብቑዕ እንተልዩ ጽቡቕ፣ ግን ይገብር ዶ? ግን ክንገብር ክንክእል ኣለና። ኣነስ ንህዝበይ ከገልግል እየ። ንዓይ ኢኻ ትብል፣ ንነብስኻ። ንነብሱ እዩ እኮ እቲ ሰብ። ማለት ንጠፍእ ስለ ዘለና ካብ ጥፍኣት ንኽንከላኸል ዓቕሚ ዘለዎ። ኣነ እንተኢለ ዘይክእል ምናልባት ዘይቁኑዕ ክኸውን እዩ። ሰብ እዩ ግን ክብለካ ዘሎ። ስለዚ እታ ታእሽሙ ዳርጋ ኣብ ያብለ ቦሪ ትብል ዝጸቐጠት መስለኒ። ዳርጋ ኩሉ ሰብ ከዓ ኢዱ ኣልዒሉላ። ስለዚ እንድዒ ኣነ ድምፂ ዳ እሞ ኩሉ እንዲ ገይሩ ሓሙሽተ ሰብ ድገሙ እንዶ፣ ድምፂ ድገሙ። መሊሽካ ኩሉ ገይሩ እኮ ኣድሚፂ እዩ። ዋላ ሓንቲ ዘድምፅ ዘሎ ሰብ ሕጂ ርእይቶ ምስ ቀረበ መሊሽካ እንድሕር ትጠዓስ ኮንካ ሓሳብካስ ኣብ ላንጋ ላንጋ ኣለኻ ማለት እዩ። ሓሲብካ እንድሕር ደኣ ጌርካያ ኔርካ ኮንካ፣ ስለዚ ካልኣይ ግዜ ልዕል ተተባሂልካ ተልዕል። ስለዚ ብሳንቲፊኬኹም ኮ ግበሩ ዝኽልክለኩም ሰብ የለን። ኣብ ሳንቲፊኬ እታ ማሕበርኩም ኣብ ሳንቲፊኬ ኣላ ዝኽልክላ ሰብ የለን። ኣይትግበሩ ናይ ሳንቲፊኬ ኣፍርሶ እኮ ይብልና። እዚ ግን ንኹልና ዝጥርፈና ከይዱ ኣብ ቤተ መንግስቲ ድዩ ኣብ ካልእ ነገራት ከስማዓልና ዝኽእል ብደረጃ ዞባ ክንሓስብ ክንክእል ኣለና። እዚ እኮ ንኡሽ ጉዳይ ኣይኮነን። ብደረጃ ሃገር ኮይና ክንሓስብ ዘለና ሕጂ። ዋ። ሰላማት፣ ሽመይ በረኸት ገብረስላሴ ይበሃል። ካብ ሳንድቪከን እየ መፅየ። መጀመርያ፣ እዚ ኩሉ ሰብ ኣብዚ መፅዩ ዘሎን ነዞም ኣሕዋትና ከምዚ ኢሎም ክእክቡና ዝኸኣሉን ከመስግኖም ይደሊ። እቲ ግዜ ማለት ሰብ ነናቱ ርእይቶ ይህብ ኣሎ። ርእይቶ ምሃብ ፅቡቕ እዩ። ግን ኣነ ክብሎ ደልየ ዘለኹ እቲ ኣብ ንሕና ኣብ ሳንድቪከን ኣለና፣ ኣካል ዓድታት ዘለዉ እውን ኣለዉ። ሕጂ ንሕና ኣብ ሳንድቪከን ኮይንና ናትና ክሳይ መሪፅና፣ እተን ካልእ ዓድታት ከዓ ናቶም ወከልቲ መሪፀን፣ እቶም ወከልቲ ምስቶም ወከልቲ ተራኺቦም፣ ብሓባር ክሰርሕሉ ዝኽእሉ መንገድታት ክግበር ኣለዎ ይብል ብናተይ ማለት እዩ። ካልኣይ ነገር፣ እንድሕር ደኣ ከም ሰባት ኣብዚ ጉዕዞና ክንቅፅል እንተኮይንና እውን፣ ተሓዝቲ ገንዘብ ጌርካ ድዩ ዝኾነ ነገራት እውን ብኢኮኖሚ ክንብርትዓሉ ንኽእል መንገዲ፣ ከምዚታት እውን ክግበር ይብል ማለት እዩ። እቲ፣ እዞም ኣብ ያብለ ዘለዉ ናቶም ወከልቲ፣ ዋላ ብወረቐት ማለት እዩ። ንኣብነት ሕጂ ንሕና ኣብ ሳንድቪከን ዘሎ መን ሰብ ኣሎ ንፈልጦ ኢና። ኣብ ያብለ ዘለዉ ከዓ መን እዩ ፅቡቅ ክሰርሕ ዝኽእል ይፈልጥዎ እዮም። ኣብ ኣኮልቦ ዘለዉ ከዓ መን እዩ ፅቡቅ ክሰርሕ ዝኽእል ከዓ ይፈልጥዎ እዮም። ሕጂ እቲ ግዜ ንኸይከይድ ነናህና ወከልቲ ጌርና መን እዩ ክሰርሕ ዘሎ ወረቐት ጌርና ነዚኣቶም ሂብና ብኸምኡ እንተኸድና ይሓይሽ ብናተይ ርእይቶ ማለት እዩ። የቐንየለይ። ሰላማት፣ ኣሰላሙ ዓለይኩም። ካልድ ይበሃል። ሓንቲ ርእይቶ ክህብ ደልየ ኣለኹ። እታ ርእይቶይ ከዓ እንታይ እያ መስለኩም? ምናልባት እንድሕር ደኣ ክንጥርነፍ እንድሕር ኮይና ኢና ሓይሊ ክህልወና ዝኽእል ደኣ እምበር፣ ሳንድቪከን ዘለዉ 10 ስድራ እንተ ደኣ ሃልያስ፣ ሓሙሽተ ስድራ እክልቦ እንተ ደኣ ሃልያ፣ በበይና እንተኾይና ስፋሕፋሕ ንብል ኣለና። ምኽንያቱ ኩሉ ግዜ ዝተጠርነፈ ሓይሊ ጥራሕ እዩ ዝሓየል። ክንጥርነፍ ክንክእል ኣለና። እወ ልክዕ። ኣብ ያክልቦ ለምን ናይ ቴክኖሎጂ ኩላትና እንድሕር ደኣ ብሓንቲ ግዜ ዲሞ እንድሕር ሓበሬታ ብሓንቲ ኢሞ እንድሕር ተሰዲድናስ ብምሉእና ፈሊጥና ኣለና። ኣብ ሓንቲ ግዜ ከዓ ክንርከብ ንኽእል ማለት እዩ።